زيونا سبقا كان جن لك جنت كان لسمك قدس أسجل لك أزلك أسجد كل برك ولا كيت كان كل لسان أنت وتعملك عملك تويزيا جاس ونكسان جاس عملك أنت لكل جسقا ولا كل هذا نفس نتوا كنا بكما مهارنا قدس ولد كان زي بلا أنت مسسب تصلي كما زبالو قدوس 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘል ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘል ዓለም ተመስገነ ይኩን ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ንኽብረካ ንመስክነካ ንገልግለካ ንግዛእካ ፍግሚልና ድማ ንሰግደልካ ሰዓት መዓልቲ زباركالنا نسخاخمو سازم شديان سازليت زيان دما بارخلنا سلازي عدلزي زخفت كالنا نعنا دما طعنا هيبكا نايزي قبا ازي تخافلت سلاز قور كالنا كبر المسكانا نأخيخون زي قبا ازي نمستوهم قدسان او قبا سمايات زي انبر قبا يقبر لنا نصليو اسخاسم عنا تبلنا تمهرنا قال كادما نحنا نسمع ناي منفس اذاننا خفتلنا قدس እግዚአብሔር አምላኽና نزعمت كنفصما حنت معلتي اتريفانا مو بسلام فصمنا بسلام ناب حدش عمت كنساغاغرمو اذا حدش عمت دما نقطر زي كونس انتاي دا ህይወትና ንፈልጠሉ መገድና ንዓሉ በመንፈስ ንሕይለሉ ናብ ሰማይ ንጥምተሉ حسابنا ዝልወጠሉ ኩሉ አተሐሳስባና ድማ ዝሕደሰሉ ግበረልና ኩሉ ኩነታትና ድማ ዝጽብቀሉ ግበረልና እዝናአትዎ ዘለና ዓመት ሓድሽ መደብ ሓድሽ አጀንዳ ምሳኻ እንሕዘሉ መንፈሳዊ ዕብየት እንርእየሉ ግበረልና ولدنايم كلهم بارخلنا نعاخذ قونو قبرلنا زوفرو دحن يتولنا زقشو دحن ملسلنا أبصابان زلور هولهم حزينام زلو سانا نعيم زعرفوا من قس خورسهم طميم زلو نسعيم بسقاب نفس التعصر دما فتحيم كل خناتات كبيدوهم شنق إلوهم زلو دما زخبدوهم أقليلكا شنقم أرهو جابير أملخنا زحات اللو እግዚአብሔር አምላኽና አብዛ ሰዓት እዚኣ ኣብ ፀበባ ኣብ እህታ ኣብ ምስቁርቋር ዘለዉ መን ኩሎም ጠምነቶም ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና እጾም ዝድማ ስኻ ባሪካ ቀዲስካ ስኻ ትሪኦ ስኻ ትቕበሎ ግበረልና ሰማያት ንብር ኣቦና سمكاي قدس من الصلاه تمصا واركام تاب سماي كم دم مدري يكون عيله انجرانا لما حبلنا احنا نزودلنا بدلهم كم حدقنا لهم بدلنا اوسنا ندقلنا كفاد احنا نمبر فتنا يتتونا منقستن حيلن كبر نزل على امنات كايما امين وزتي يا مريم بنا قدس جبريل ملا سلام تا سلام لك لخو حلنا غدن كليخي بسغاخون دن كليخي ادي جابير صباحت قويتا سراوي سلام لك لخو سخكاو انس برختي خي فركر سخون برخيو وملت تصقا እግዚአብሔር مساخ እዩ وفسيتي دس ولكي حتياتنا خسر يلنا نفت ودخي يسوع كريستوس منتانا محرات لمن لنا امين يفتح ويسرجنا املاكنا ودان يسكرس كان ديك كان سرات يدم ساسي ابساول بدو كساتي برا انتم اويه كانات اويه دياقنات ودوان ساير غصنات ببسمكم كونوا فتانون صحنا يرسنس كلوان سمات زيو محرن كريستوس مل 10 تغلت زيو محرن كريستوس زيو مهارنكسوس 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 زحلف محرنا بزمص حلونا بأف المنفس قدوس بنت اجزتنا مريم مهارنكسوس مل 10 تغلطه بنت اجزتنا مريم مهارنكسوس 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 ጸጋ ጎይታና ኢየሱስ ክርስቶስን
فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘት ዘለና የቦታን ዕፅፍን ድርብን ኮይኑ ይውረድ እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል መስሎ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቦን ጎይታና አምላክናን መድኃኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን እዩ ሓሊውና ነቅርብና ተቀቢልና ተማዕብና ናን ክሳዕዛ ሰዓት ዚያዊ ናብ ጽሕና እዩ እጁም በዛ ቅዱስ ስዕለት ዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚአብሔር አምላክናን ልምነሎና ወጎይታና እግዚአብሔር ኩሉ ትሕዛቡን ጎይታና አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለተሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕካናን ክሳብ ሰዓት እዚኣ እውን ስለ ዘብፅሓካናን ነመስግነካ ኣለና ወጎይታ ይቅረበለልና ወመፍቀር ሰብ ስለ ዝንልምነካ ኣለና ካብ ምሕረትካ እንደለና እዛ ቅዱስ ስዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍፁም ሰላም ክንፍፅም ሃበልና ኩሉ ቅንኣትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምላዓል ፀላን ወጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ብዘት ዘለና የቦታ እውን ኣርሕቕ ዝጥዕምን ዝሓይሽን ዓዘልና ተመነን ቅርቢትን ኩሉ ሓዲ ሰላም ክረግስ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ርግረታን ንስኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሚን ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብይ ራኻ ኣበሳይ ደምስስ ካብ ኣበሳይ ኣፀቢካ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅኾንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ንሆ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ ንሆ ንሓቃ ውሽጢኻ ትደልዮ ኣሕውን ጦም መሃረኒ ምንቲ ክፀርሱ ስምዕ ዛፅርየኒ ካብ በረድ ክፅዕዱ ህፃበኒ ተንዝቐጥቀጥካ የናፅንቲ ሕጎሳስ ባህታን ሓጎስን ኣስማዓኒ ገጽካ ኣብ ሓጢኣተይ ክብሎ ንብዘላ ኣበሳ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑ መንፈስካ ውሽጢ ሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ ምድሓንካ ምለሰለይ ብፈቃደኛ መንፈስ እውን ደግፈኒ መገድኻ ንምፍረስ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳድም ኣናግፈኒ ልሳነይ ፅድቅኻ እልል ክትብለሉ እያ ጎይታየ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባየብለካኒ ተዘይኮነስ መቅረብ ኩልካ ነረይ መስዋዕቲ ምራራይት ብጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንኾን ኢኻ ንፅየም ፀግኻ ሰናይ ግበረላ መካትያት ኢየሩሳሌም ንደቕ ሽም መስዋዕቲ ፅድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽው ኣብ መሰዊዕ ኢኻ ኣርሑ ክቅርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ንኽሓድገለይ ከዓ እልምኖ ኣበይ መምህር ተክሊ ማርያም መዛሙር ክትዕድለልና አቤት ሐራ مئتن ثلاثان حدن أبيل تولدت بالدلة 230 كلتان إللتا 230 نبونا ديهم هيكم أبنا أوه yeah نب 24 مالتهم حرة sorry 30 كلتان إللتا 30 حدن أبيل 30 سلستان أدي إلسابيت ماما إلسابيت 34 هم ايفون تبللا ماما سارة مثلني وممر سارة ماما سارة اوكي 30 شوعتن لولا 30 شمنتن مازا قدسان 40 حدن مولو 40 كلتن رزنت 40 شدشتن تخليت سارت بالله the same هو ممهر تخلوي هرا اوكي هرا 40 شوعتن تمنيت 40 شمونتن 40 شمونتن نباهم ميت قبروا بليز هرا 40 شمونتن هللويا እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ኩልኹም መላእክቱ አመስግኖ ዘለኹም ሰራዊቱ አመስግኖ ኣትን ፀሓይን ወርሕን
أمسكنوا أتم بروحات كواخبتي أمسكنوا أتم ناي سمايات أبلغ السمايات زلخم آيات أمسكنوا نسو عزيزو تفتيرهم إيوم مون نسن إزقابي هير يمسكنوا نزل عالم أغمم زي حلف حق خاهبهم إزقابي هير كاب مدري أمسكنوا أتم جبلات بحر محمقن كلهم أتم حون بردن أساحتان جمن قالوا التسلط هبوبلان أتم أخرانن كوربيتن كلهم فريتي أقوامن سهدتاتن كلهم أراويتن كلهم انسسان لمم اتبلو نفرتي عوافن نقستات مدرن كلهم أحزابن مسافنتن كلاتكم فرتن مدرن أقبازن قرازتن عبيتي نصنعشتو سمو بين العل إيو قرمو أبلغلي سماين مدرن إيو مون اسمز قابيهر يمسكنو نهزبون كرنا العالي سلازي كلهم قدسانو دك إسرائيل إزيز قرب حزبي يمسكنو الله هللويا امين هللويا امين هللويا قدوس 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳት ስብሐት ከወንጌል ሉቃስ ምዕራፍ 2 ካብ ቁጥር 15 قريت ابونا فيديو تفي الله نحكم هذا ወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምስና እስራኤልን ጽበ ነበረ መንፈስ ቅዱስ ማ ነበሮ ነቲ መሲሕ እግዚአብሔር ሞት ነቲ መሲሕ እግዚአብሔር ከይረአዮ ሞት ከም ዘይርእ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ካና ቤተ መቅደስ መጽ ወለዱ ነቲ ኢየሱስ ሕፃን ከም ስርዓት ግገብርሉ ምስኣተው ስምዖን ድማ ኣብይዳ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነትና ኣዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻ ብሰላም ባርያኻ ብሰላም ትፋን ወይ ካበለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን آمين كفلتات صلوت أبيل تولد بالله نحن حلفوا ما أبيل دي أوكي إللتا كفلتات صلوت إنه أبقدمي تكون عفرادي كقوم تدالي اللهم أتي أمك جايز حلف عدمي نخونين نفردن بقوع سلازقنا ببزي حاتياتي رعدن قد اللهم جن كنفسي جنا مريت نبركب هالله السنة السحي بنياتو مريت عم مقابر يودسون إيو أموت كاز ذكرو يلون أبغانا ونزا مسكنو يلون مو كابدك أسكيت كتنسيكي نمد حنكي بنسحا وعملاغي محارنن أدحنن النابل كي تمحتني سبحات لها وول ومنفس قدوس ماما إلسابيت مواسب زي ودا السب زي ودا زي علم زي العلم زنبر انت زخونسي نفسي نصر زخانة مخنيات محلو كنيرو جنكي تسيوف زخانة تقبارات كن تحمع أكاين أحمع أكاين عب قدمي هتي حق إننا مس زغلع عب عرات حاتيات تسطحكي عبتش للتنيان كدعن سقاخي كلخي انتا إيو اتي اتبيو ملسي أو كريستوس عملاخي بتي عزيزة فرح فردخا اسنبد وتيزا لعلما فردخا انبركخ نتيجة لعلما فردخا انبركخ بتي ملكتا وناس أبراقاوي برهانكا مكتكت الله أنا حسوم دونس أب عراتي دك إسازله أب هوتي ون زي قدوس زخونكو نايتي تقبالي قرص أبنت بموساد أفل بي إن وقعكو أملاخي أنا قبنينا يا أمي يقرب لله إبل الله آمين وزن وزلفنا والعالم عالم آمين الله يودي يسمع لنا آمين ونت احترنقل قويتهم
قويتهم فقور لكم آتهم دلهم أوكي حبيت أعملكم كانوا دحان مامر سارة اوكي هراي سوري That's okay. تدنقل نباري أخي تقلت سلال رديت كي زرقهي نتا أبهلناي كم معبل زقامات الكفو حسابات كبير حقيو نتا هممت نفسي بكنتو نتا زيو هالواتا تفيو والومو نابتسلوتن من نقرأهن عبدكسيا مكنياتو نسخي كاليتن مهرت تلمن علايت عدنخي عدمن جهوت نقسين عملاخين قويتا يسوس كريستوس تسفاي إخي آمين الأولى وقيتها بذاتي تلقى عمو حرة او قويتا بزاليت ازيان نعا امو بزي حاتيات كحدر حلواني او املاخ ابوتاتنا نسخا بروخ ايخا برخت كاز يبزح ايو قدس سمكاون نزل عالم كبري زمل او ايو امين او قويتا كم تاباخا توكلنا يوزلنا محرتكا كم تخونلنا نعينتنا كله نعاها يتصبيا اللوا نسخا خا سوري نعاي يتصبيا اللوا نسخا خا اب اوان مجد تهبنا او املاخنا مدحاننا او تسفا كله وسن مدري سمعنا او قويتا نسخا اخا ابزع عليت ازيا علت ازيا زنزال عالم تدحننا تعقبنا آمين او قويتا بروخ إخا أمو فردخا مهارنا او قويتا بروخ إخا أمو حقنتك أردعنا او قويتا بروخ إخا أمو برخها أبرحلنا او قويتا بمحرتك نزل عالم ينبر او قويتا نعا تقبار إدكا عب ولد نا ولد معقبيي سلازخوانكا أعينتي آيتن تغني او قويتا نعاقا بديلي إيه أمو محارنين ننفسي عدحنا اندابلكو اتصلي ألوكو او قويتا أباخا توكيل ألوكو أمو عدحنني فقاتكا تقبر كامهارني نسخا أملاخي فالفالي هيوت إخا ببرهانكا دما إينا برهان النرئي محرتكا نابتوم زفلتخا كبرخا خا ناب قنعات لبي تمت تقان برختن مسكانان بحقي ناتكا إيو او قدمي عالم زنبركا نزل عالم اتنبر زلخا أبون ودن منفس قدسن نعاخا مسكانان وداسين قرمان قباكا لو من كل ساعة نزل عالم آمين او لعل قويتا بآخا مؤمانن نسمكا مزمارن سناي إيو محرتكا أبطت صباح حقنتكا دما ليتي أزنتو قداسي سلوس قدوس معزا قدسان قداس يسلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስኦ ብምስጋና ናብ ሰማያት ዝዓረገ ኣብ የማና ብኡ ዝተቐመጠ ኣብ ህያዋንን ምውታትን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኣሜለይ باشي ميت قرايا خندب سنة او سلس قدس محرنا او سلس قدس محرنا او سلس قدس محرنا اغويتا حتياتنا حدقلنا اغويتا بدلنا يسبسبلنا اغويتا ابسانا يقرب لنا اغويتا نحمات وغاب صحيا ما من تقدسم قال كفوسم اغويتا نتمزمتو
أبوتاتنا نديتاتنا نحواتنا نحاتنا كعنف سمعرف أو كاب حاتيات نسوزخون كاغويتا محرنا أو كاب حاتيات نسوزخون كاغويتا ردعنا لما ننخات قبللنا كبرن مسغانا بفصم معرقن قدسنا نعخاي قبا أمين أغويتا محرنا أغويتا محرنا أغويتا بارخنا أغويتا بقعات قورنا مسكانا خمزيلنا خمسلب سمايات تنبر أبونا سمكاي قدس من كسات انصاف واركام تاب سمايكم دماء مدري يكون نعلات انجرانا لما نزبدلنا بدلهم كم زحدقنا لهم بدلنا نعمسانا دقلنا كوفادنا نمبر نفتنا جلتون من قسين حايلين كبرن نزل علمنا تكاكما أمين أوزيت يا مريم بنايكم كما نتسلم لك روان سورفان سومن أم تسرقات يابير مسا يسوى الكتاتياتنا اخترقنا نفس ورخي اسمنتانا عرت لما مسكانا نقدس للمرأة ملو الله كما يوعلكم كلهم زاهر مسكين مسكانا نقدس دنقل مريم أو قدستي ملئت تصقى كل جزء دنقل زخونكي ولادي أملاخ عد خرستوس السلام نبلكي ما انت حاتقتنا كحاد قلنا نفقر ودخي صلوتنا عرقلنا نحق إنيا برهان يسوس كريستوس أملخنا زولد كلنا بس دنقل السلام نبلكي نحاتقات نفسنا حديقو كمحرنا نابقويتا لمنلنا قدست دنقل مريم ولادي تأملخ زار السب منتي أمالاديت ناودخي يسوس كريستوس بحدقت حتيات كتقونا لمنلنا وناي حق نكست دنقل سلام نبلكي نعماني الأملاخ نازولد كلنا كرعات زرقنا سلامتانا أربالكي دنقل ويتانا يسوس كريستوس لتأمنت أما لاديت حتياتنا منتانا منته كحد قلنا تذكرنا أمين سلقالاتهم مسكنا ጸሎት ሃይማኖት በዛነ كم يمسيهم نأتوي ጸሎት ሃይማኖት ወደ ሐቀኛ ብርሃን ነኽብረኪ ወቅድስ ድንግል ወላዲተ አምላኽ መድኃኔ ዓለም ስለዝወለድክልና መጽዮኻ ነፍስና ስለዘድሓነና ነመስግነኪ ወጎይታናን ንጉስናን መድኃኒና ኢየሱስ ክርስቶስ ክብርን ዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ተኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓታ ንሓጣት ሕድገት ብሓደብ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጌታ መሓረና ወጌታ መሓረና ወጌታ ባርከና አሜን ጸሎት ሃይማኖት ሳሙኤል نخل بزحزة سماين مدرن زرن زيرن بفترة بحدا እግዚአብሔር አብ ነአምን بحدا قويتا بإيسوس كريستوس علم كي تفتر مسؤهلو زخنا ولد أبو هدو نأمن كاب برهان استرخبه برهان كاب حقني أملاخ استرخبه أملاخ استول دنبر فطر زي كونه ملكوت مسعب معرض زخونه كله بو استفتره بزيكو قنا عبد مدر زولو يخونو يساب سماي زولو منم استفتره يلبون من تانا من تسمنت متحنا كاب سمايات زورده بمنفس قدس كاب قدس دنقل مريم سقال بسه سب كونه لما بزمن بينتينا وبيلاطس من تانا تسغله حامم مكرا مسكال تقبله موته تقبره اب قدسات مصحف تخمسه صحفه مبل سالساي معلت كموتا تفلي تنسه بخبري ناب سمايات عرقه اب يمن ابو تقمطه كم بحدش دمان هيوان نموتان كفرد بخبركم مصيو نمنغسون موداتا يبلون ويتان محويم زخونه كاب اب السلطه منفس قدسون نامن مسابن ولد نسجدلون نمسجنون بنبيات حديرو استناغريو لعل كله بزخونات من حواريات قبايا بحنت قدس بيت كريستيان نامن نحرقت حاتيات بحنت مكتون نامن تنسى موتان نزل عالم المسيح وتسفى نقبر امين وقويتات كلتنا سميعها حاتياتنا حدا قالنا كريا لايسون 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 كريا لايسون
Krealaison, krealaison, krealaison. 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 Krealaison, krealaison. Krealaison, krealaison. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ለክብርኻን ብልግስናኻን ሙላትን ኦ ንኩሉ እትመልኽ እግዚአብሔር አቦ መሐረኒ ጎይታ ሰራዊት አምላኽ ኃይልታት ምሳና ኾን ምክንያቱ ኣብ ግዜ ሽግርናን ጭንቅናን ብጀካ ረዳእ የብልናን ኦ አምላኽ አባና ሕደር ንበለና ቅረታ ምሕረት ግበረና እቲ ብድሌትናን ብዘይድሌትናን ንገበርና እቲ ብፍላጥን ብዘይፍላጥን ሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስም ቅዱስ ስምካ ኢልካ ኦ ጎይታ ይቅረበለና ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ወኮበከ ማበሳነ በከመ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ወጎይታ ቡቃት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና ንኣንሳና እንደገልና ከም ክፉእ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፅባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርኅርሑን መፍቀር ሰብን ስለዝኾንካ ምንቲ ትቅዱስ ስምካ ኢልካ ተዓርቀና ንክደገልናን ወኣምላኹ ሰላም ክንሓድር ሰላማዊት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅሎ ጸሎት ወጎይታ መሓረና ምሕረትካውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብኩሉ ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሑሩሕን ነቶም ኣነ ዝቐደማዮም ሓጢኣተኛታት እውን ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማ ንና ትቐበል ሂወትና ኣቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ሓዘንን ስቅያት ትብርድኣና ብህልውናም ቅኖቃብ ብቅዱሳን መላእኽትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍጥረትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ
بقعات برنا مسكانا خمزيلنا خنصلي بسمايات تنبر أبونا سمك يقدس منقست خاتمصا فاركام تاب سمايكم دما مدري يكون على تنجرانا لما حبنا احنا نتبدلنا بدلهم زحدقنا لهم بدلنا نعسانا ندقلنا فقفاد احنا نمبر فتنا يتتونا منقستن حيلن كبرن زل علم نتكايما امين وزت يا مريم بنا قدس جبريل من سلامتا سلام لك لخو بحلنا غدنقلي خي بسغاخون دنقلي خي ادي جابير صوات قويتا سراوي سلام لك لخو سغي كاب ان سبرختي خي فركر سوم برخي وملي تصقا جابير مساخي وفست دس بالكي عطياتنا اخسر يلنا نفت ودخ يس كرسس منتانا محرات لمن لنا امين كبرن مسكانا ان املاخ يكون جابير يقبل له جابير يسمعنا امين. على هوت يسمع لنا أبونا كلهم ناس قدست بيت كريستيان تهبو نعربي صلاة سركن كمون مسنعتي مصحف قدس هب كله خرنعات عالم كنكم بانك أدوان بتبعاتن تكاتاتل وزلهم قدست بيت كريستيان السيادة صادقان أسبت هتان يغفلكم تبل نقول لهم بس ساعات زي أب سببا أب سجم أب شجر نزلوا رهوا سلام كسانت رفتي هبهم أبيت ما أسرت نزلوا مسحرا يفترلهم بموت سجان استفلينا جنة من قصة سمايات هاجر قدسان يوارسهم أمري رحزن نزلهم كعادة بس قدسان يدبسكم نقول لهنا خا زستوعل أمرهيبو موداتنا يسبغلنا ناي እግዚአብሔር ቅዱስ ፈቃድ ኮይኑ ሎሚ ናይ መወዳእታ ጉባኤና ናይ ግብረ ሐዋርያት እዩ እቶም ካብ መጀመርታ ዝተኸታተልኩሞ ግብረ ሐዋርያት 11 የካቲት 2014 ወይ ከዓ ፌብሩዋሪ 18 2022 ኢና ጀሚርና ዳርጋ 10 ወርሒ ገርና ኣለና ማለት ኣብ ሓንቲ መጽሓፍ ኣብ ግብረ ሐዋርያት 28 ምዕራፋት ጥራይ ንዘለዎ ክንድዚ ግዜ መሃብ ስለምንታይ ኩሉ ግዜ ቤተ ክርስቲያን ሐዋርያዊት ትበሃል ትምህርተ ሐዋርያት ሕጊ ሐዋርያት ቀኖና ሐዋርያት ትበሃል ኩላህና ከም ንሰምዖ ኣብዚ ነዊሕ ግዜ ምሳድና ኣቦታትና ሐዋርያት ንወንጌል ከመይ ገሮም ዝርግሕዎ ነይሮም ኣቦታትና ሐዋርያት ምስ ኣመንትን ምስ ዘይኣመንትን ብኸመይ ይሰርሑ ነይሮም ኣቦታትና ሐዋርያት ብፀበባን ኣብ ግዜ ፀበባን እንታይ ይገብሩ ነይሮም እንታይ ይብሉ ነይሮም ሓደ ቅርፂ ወይ ሞዴል ናይ ቅድስት ቤተ ክርስቲያን ስለ ዝኾነ ግብረ ሐዋርያት ከምኡውን ግብረ ሐዋርያት ዝተጀመረ እምበር ዘይተወድአ ክሳብ ሕጂ ዘለው ክሳብ ምጽኣት ዝጸንሑ ዝመፁ ኣገልገልቲ ወይ ምእመናን ዝፍጽምዎ ፍጻሜ ስለ ዘለዎም ለዓለም ዓለም ዘይብሉ መጽሓፊ ማለት እዩ ስለዚ ከም ፈቃድ እግዚአብሔር ሎሚ ናይ መወዳእታና ክኸውን እዩ ምክንያቱ ዝመጽእ ዘሎ ዓርቢ ድሮ ልደት እዩ ናይ ዓርቢ ጉባኤ ኣይክህልወናን እዩ ድሕሪ ልደት ዘሎ ኣብ ንሕና እንተለና ኣምላኽ ከዓ እንተፈቐዶ መጽሓፍ ሮሜ ኢና ክንርኢ ስለዚ እንዳንበብናዮ ቶም ትርጓሜ ንረክብ ትርጓሜ እንዳንበብና ምእንቲ ጉባኤ ክንሳተፍ ምእንቲ ቶም ኩላህና ከዓ እቲ መልእኽቲ ሮሜ እንታይ ሒዙ ዘሎ እንድሕር ኣንቢብናዮ ፀኒሕና ኣብ ጉባኤ ክንመፅእ ከለና ስለዚ ርዳእና ከነንብብ ከለና እውን ትሕቶውን ኣቐዲምና ዘይበረሃልና ከነዳልዎ ስለ ንኽእል ማለት እዩ ስለዚ ሎሚ ኣብታ ሻዓይ ነጥቢ ዝተፈፀሙ ማእሰርትን መግረፍትን ኣቦታትና ሐዋርያት ማእሰርትን መግረፍትን ከጋጥሞም ከሎ ብኸመይ ይሰግርዎ ነይሮም ንዓና መምሃሪ ምእንቲ ክኾነና ሓደ ካብቲ ምናልባት ሎሚ ሓደሽ ዝኣተና እንተደኣ ሃሊና ኣቐዲሙ ንልዕሊ ወርሒ ዝኸውን መምህር ተክለ ማርያምን ኣቦና ኣቤ መልኣከ ሰላምን ዘዳለዎ ጽማቕ ነይሩ ተመልሽና ርኢና ኢና ካልኣይ ግዜ ኢና ንርኢ ዘለና ማለት እዩ እንታይ እዮም ነይሮም ሕጂ ታሻዓይ እንተኮይኑ ዝርእስቲ እዚ እንታይ እዮም ነይሮም እንድሕር ኢልና ምናልባት እቶም ዘብኮርና ወይ ዘይነበርና ብዝሓለፈ እንተናደርና ቀዳማይ ዝተዋህቡ ትእዛዛት ካልኣይ ዝተዋህቡ ተስፋታት ሳልሳይ ዝተፈጸሙ ተስፋታት
رابعي حلافنت أقلقلتن أمنتن حموشاي زتصرفوا صرفي شارشاي زتفصمو ناي مدحن تأمرات شوعاي زتفصمو ناي مقصعتي تأمرات شاموناي زتفصمو ناي موت مقصعتي تاشعاي زتفصمو مأسرتن قفعن أبزي ينازلنا مالتي سلازي يتي أبوتاتنا هواريات زعباتهم زفصمو زنبرة سلمنتاي تفصمو بعلمن فصمو موزي كونس أبوتاتنا هواريات كقاتمهم كله كمي قروم نتقداي بحاقوس قبلوا نيروم بحاقوس قبلوا خلوها أملاخ نعاتهم زقبر اللهم زنبرة سلازي نعنا أبنتنا سلازي خوني مالتيو زتفصمو ما أسرتن مقرفتني أبقى برهاريات 4 قصر 3 إيدوم زرقيهم حازوهم ندري مسي نبرمو كساعة نصبحيتو نابيت ما أسرتي أأتوهم برهاريات 4 قصر 3 سلازي أبزي من يوم توم زتأسرو أتوم أسرتها من يوم ناي قبعي اندا تساتفنا هنكيد أتوم مصحف قدسنا اندا قنسلنا مالتي أنا أبونا هراي مسقانا أنا لولا بيتروسن يوهانسن يوم تأسيرهم زنبرو زأسروهم كاباتهم كاني شو كابتهم نزي قالهم زسمعوا بزحات آمنوا قدرهم اتهم سوت كا أستاذ حموششح كونه صبو حجيتهم زتأسرو بيتروسن يوهانسن صبو نيرو نعاد بيتروسن يوهانس زأسرو من تاوتيهم اتهم حلقة اوكي صبغتي حسكي الله قطر حدا مرأيه ህዝቢ ክነግሩ ከለዉ ካህናትን ሓለቃ ለዋውያን በቲ መቅደስን ሰደቃውያንን መፅዎም ንህዝቢ ስለ ዝመሃሩ ተንስኡ ካብ ምውታን ብኢየሱስ ስም ዝመስከሩ እዮም ኣሲሮሞም بتاع مسبو هجي زتأسرو ጴጥሮስን ዮሐንስን እዮም أسرتم كهناتن حلقة حلو مقدسن صدقاويانن 3 جروب يوم مالت إذا 3 يوم نحدهم من زي سامهم يوم مالت حجي كهناتن حلقة حلو بيت مقدسن صدقاويانن يوم سلازي منالبات سب جبن فسيمو خاص سلازي اسر انت اي مأسر يومو كنبلينا مالت التاريخ ندحر جبن فسيمو قصل لوتا بسم يسوس سلازي تصليو ام تأثيرهم እግዚአብሔር መስገን በትክክል ረሂብክ ያለህ ቁጥር 2 ነህዝቢ ስለዚ መሃሩን እንሳኤ ካሞታት በኢየሱስ ስለዚ ሰበኹን ይሉ ማለት ነህዝቢ ስለዚ መሃሩ ሕጅንታዩ ዘይድ ሊዮም ዘረባይ ተዛረቡን ዘይድ ሊዮም ስራሕ አይሰርሑን ንማንም ሰብ አይተንከፉን ንማንም ሰብ አይልዓሉን እተቀንድ ስራሖም ግን እንታዩ ነህዝቢ ስለዚ መሃሩን ብስራት ወንጌል ትንሳኤ ካሞታት በኢየሱስ ስለዚ ሰበኹን ይሉ ማለት ቃለ ሕይወት ይስማዓልና ልኡላ ሀብትና አሜን ቃልአይ አዕዳዎም ዘርጊሖም نهواريات حزوهم نابيت مأسرتي هزبون هاتوهم قبرهاريات حموش عسر شمونته هراي نهوار أعداوهم زرقهم نهواريات حزوهم يبلالو قال خاب هواريات يوم مالتي وي هواريات بخلهم يوم من يوم أبز غزا عسر زلو من يوم زحزوهم زلو هراي كلها نساتف هراي مصحف قدسنا ندارانا قلتف نبل እቶም ሊቅ ካህናት ምስቶም ሰድቃውያን ተመኺሮም ዶም ተሓባቢሮም بتاع مسبو حتنا رزنده هو على هوت يسمعلنا قطر 17 شعوت ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ ንሳቶም ከዓ ሻራ ሰድቃውያን እዮም ቅንዓት መሊኦም ከዓ ተንስኡ
حجي እግዚአብሔር መስገን ታሪክኩም ተቀሚጡ ሓደ ንኣምላኽ ዘይፈልጥ ቤት ኣምላኽ ዘይፈልጥ ከምኡ እንደዝገብር ብዙሓይ መገረመን ግን ንዓና ንትምህርትና እንታይ ዝብል ቅንዓት መሊእዎም እዩ እዚ ሕጂ ዘይ ቅዱስ ቅንዓት እዩ ማለት ኣብቲ ህዝቢ ሞገስ ክረኽቡ ወንጌል ክሰብኩ እቲ ህዝቢ እንዳእሽ ምስራዮም ታ ምክንያት ኣብዚኣ ተጠቂሳ ዘላ ቅንዓት እያ ኢልዋ ማለት እሞት ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ ንሳቶም ከኣሻራ ሰዱቃውያን እዮም ቅንዓት መሊእዎም ተንስኡ ስለዚ እንታይ እዩ ሊቀ ካህናት ብሕጊ ዘይግበር ሕጊ ኦሪት ወይ ሕጊ እንድሕር ጥሒሶም ኣፀዊዑ ብሕጊ ከዘራርቦም ይኽእል ነይሩ ማለት ሓራይ ሳልሳይ ኢዶም ዘርጊሖም ሓዝዎም ምድሪ መሲዩ ነበረሞ ክሳዕ ንፅባሒቱ ናብ ቤት ማእሰርቲ ኣእተውዎም ኣብዚ ሕጂ ዋላቶም يقريتا تقالابيتا الله قصر حموشة معرف حموشة قدامي تخينا معرف 4 دحريت مسيا أبزي حجي ولا توم أسرت ولا توم استأسروا أي تتقصنا اللو مالت قبل هواريات 4 قصر 3 4 قصر 3 من يوم توم زأسروا يقريتا أبلع الرئيني لنا تدقي مالا الساعة يعني هزبي كهناتن حلقة لا تدقاويانا هو تدقي مالا قريتا هو الراي نابتا تحتي عزل لخن حل فينا مس حزوها نابيت ما أسرتي أتو دحر فاسقا ناب هزب خوص أودليو ب4 خوينهم كحلوان 4 مدب أكيت أحلي فهابو እዚ ሕጂ ተኣሳሪ ሓደ ምዃኑ ዝገልጸልና ዘሎ እቲ ዝእሰር ዘለውን ሓደ እዩ ማለት መኒ ዝእሰር ዘሎ መኒ ዝኣስር ዘሎ أنا دخل لسابا الراي نخالو تسكعدل كنهب له حتى عرش الراي كلتف نبل دحراي كنن بو خلنا من انت غردانا تقال مسحازو خانا بيت معسرتي اتو دحر فاسغانا بحزب خوصو نتا تقسم السمعنا يا وين مسببنا يا اتي مني زأسر زلو انتاي سلاز غبره تاثيرو امودا تخبيت معسرتي خمي لوصيو ناب سفيح تاريخ سلاز وسدنا مالت مني اتي زأسر زلو مني تزأسارخه أنا أخمل سامو بنا حراي سبو تزأسر بيتروس هوارا بيتروس زأسر زلوها نغز هيرودوس هو نياقوب حاوي يوحنس مس قتلو تم ايهود دسيلو مسرايه بيتروس كان بيت مأسر تتوا مالتي እግዚአብሔር መስገን በጣም ጽቦ አመጨረሻ በከመይ ተወዲኡ እስር ቤት ናይ ጴጥሮስ تم حبري تقليلو نيرم ملاخ እግዚአብሔር ካብ መጽን ጴጥሮስ ካብ ቤት ማእሰር ታውጽዩ ካብ ኣፍደገ የሰኒዮ ብድሕሪኡ ግን ነፃ ይኸይድ እግዚአብሔር መስገን በጣም ጽቦ ሙሉእ መልሲ ዕልልታ ሃብትና እግዚአብሔር መስገን ቶም እግዚአብሔር ዘይበረሃሎም መራሕቲ እንታይም ዝገብሩ እቲ ህዝቢ ብምንታይ ይሕጎስ ዋላ ሓጢያት ይኹን ገበን ይኹን ዓመፅ ይኹን ንዓኦም ዝጠቅም ይኹን ጎድእ ይኹን ነቲ ህዝቢ ዝጠቅም ይኹን ብዘይገድስ እቲ ህዝቢ ብኸመይ ይሕጎስ ጥራዮም ዝሓስቡ ማለት ብዘይ ሕጊ ተሓጒስካ ከዓ መወዳእትኡ ሓዘን ስለ ዝኾነ ሄሮድስ ብኸመይ ከም ዝጠፍአ ርኢናዮ ማለት እዩ ንያዕቆብ ምስ ቀተለቶም ህዝቢ ጥራይ ምስ ተሓጎሱ በቃ ከም ዝሕጉሶም እንተኮይኑ ኢሉ ኣሲርዎ ክቐትሎ ሓሲቡ ፋሲካ ስለ ዝነበረ እቲ በዓል ምስ ሓለፈ ክወፅእ ኣውፅኡ ክቐትሎ ክስይፎ ከም ያዕቆብ እንዳሓሰበ ከሎ እታ ማሕበር ከምቲ ሕልልታ ሓብትና ዝነገረትና ለይትን መዓልትን ምእንቱ ትፅል ነይራ ኣምላኽ መልኣኹ ልኢኹ ካብ ቤት ማእሰርቲ ኣውፅይዎ መወዳእታ እውን ብሰማዕትነት ክሓልፍ ግን እቲ ክገብሮ ዝግብኦ ክገብር ስለ ዘለዎ እዩ ማለት እዩ ሕራይ ኣብ ኣይና ዘለና ብታ ዝተፈፀሙ ማእሰርትን መግረፍትን ኣይሁድ ከዓ ካብ አንጾኪያን ካብ ኢኮኖሚያን መፁ ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈፅፈፅዎ ዝሞተ መሲልዎም ከዓ ካብታ ከተማ ንወፃኢ ጓተትዎ እዩ ሕጂ
أبزي انتاي تقليس زلو توم أسرتي أبزي حنت أقداسي نتبلا في صوم ميتي لون كابت ختما قواتي توم مسدر بيو هلواتو خفلتو إلوم توم دقا مزامرتو مسمزو باولوس حنت قال تزاريبو مالت انتاي لوم ميتي لوم قواتي توم منابت بتخار نبت برخاز وقحفو وسفسي دقا مزامرتو ألو دي ميتي لوم دهاي خفلتو مسكودقن حواري قدس باولوس حنت قال تزاريبوهم انتاي نيرا تقال انتاي نيرا تقال كلتف نبال مستزلنا قزيه أنا من قصة أملاك ناتو زقب الناس ببوزح سبب أيودي متعامز أبو كوزر خندي على عدلته عسران كلتن متعامز أبو حجي قواتيتهم أتكيتهم ميتيلهم قواتيتهم سوالا تسعيرهم زي كونس قواتيتهم دربيهم وسي مجمري هذا كما زامرت انتهي أمد تصبيهم ألو دي ميتي مالت كلاي كأخمسب كم زجرون كتكيتهم ني خمس زجرون دحار كم زجرون ني بزق أنزلني بزي نمنجست أملاخ ببزح سبباخن أزي أيلوهم مالت كل جزء أبناي مجمري سنبت نايس أمر بعزة ورده نساء ناي تخلو مزمورات ببزح سامة هالونا نبأ بكمي بهواريا ندابلت ببزح سامة هالونا نبأ لمنجست سماء سلازت زتفت سامة مع سرتن قفع النبلزلنا أبوتاتنا هواريات تخبي المقرف تخبص حون كله كمي قرومي حزواني روم نترستي سلازي دك هواريات كنبل لومي نحنا أبتي حق هواريات هالنا كنبل تداخلنا أسرهم بجبري بقال بحسب أسرهم لنسع بالنا حجك قليل نجار يكونن هذا موت نحية تنزل بيوسفسي ببزح سببا ينمنجست أملاك كنعتو زلنا كومن دا جبرة نتوم الله دي ما يتقبل وزن مصصي هو تسرع اللهم مالت كساب كنزب سببا خون لخازت النعم منفس أملاك كم زلة ترديهم نتوم كسانا نعوز مصو تمليسو أسانا نعوم مالت እግዚአብሔር ባርክ ከነሐልኸን ዘበና አገልግሎት ኪባርክ ዕልል ተሐብተና ግብረ ሐዋርያት 16 ቁጥር 23 ብዙሕ ምዘበጥዎ ኸዓ ናብ ቤት ማእሰርቲ ኣእተውዎም ነቲ ሓላው እስራት ድማ ኣጽኒዑ ክሕልዎም ኣዘዝዎ ብዙሕ ምዘበጥዎም ልዕሊ ሓደ እዮም ማለት እዚ ኸዓ ሕራይ ቀልጥፍ ኢልና ንሳተፍ التاريخ تتحازس لزخون حنت تاريخ كتكاس كلها بقبو كترداء النام انتي أنا خملي سابونا اسكخالو تعدل كيف العلا هابتي حنساب من يوم زياتهم كندي سبيوم من يومه أبوي مرقدها سامدو الرأي سامي سموق قبل كان كلها نيتعمل لغت بحنساب حواريا كلتهم نيرم حواريا قدس باولوس ان سيلاس نيرم اتي انا زمرو خلو غويتا انا زمرو خلو اتي معصو اتي مسنسلت كابيدوم وديوت معصو نايتي بيت مأسرت خا تفتحو مالتي شعو اتحلاوي كريو ميلو اتن معصو تخفيتو مسرايو وصيوم يلو نفسو قتل دليو ابزلنا نعا يلمو شعو نسو مالت كم زت مقو ينقر ما يتحسر زله እግዚአብሔር ባርክ ካን ሐልኻን ሳሙኤል ሐውና ዘበና አገልግሎት ካ ይባርክ መግላጽ ይብዛልካ እግዚአብሔር አጥቂቶም አብት እስር ቤት ፍርቅ ላይ ተመስቆና ይዝምሩ ነይሮም ይዝብል አቦታትና ሐዋርያት ስበቃ ተአምልኮ ናይ ሰማያት ፍርቅ ላይ ተመስቆና እስር ቤት እንዲው ገለ ዘይኮነስ በቃ ፍርቅ ላይ ተመስቆና ናብ መዝሙር አትዮም ኩሎም ቶም እስራት ካ ሰምዑዎም ነበሩ መቃውሕ ካ ናይ ኩሎም መሰረት ቤት ማእሰርቲ ካ ተናቃነቀይ ስለዚህ ተሐላው እስራት እዞም ኩሎም እስራት እንድሕር ወጽዮም ንዓይ ክቀትሉኒ ስለዝኾኑ እንታይ ትሕሉ ነርካይሎም ነፍሰይ ምቅታል ሕሸኒ ኢሉ ይወሲኑ ማለት ስለዚህ ከም ሰባት እንደዝኾኑ ነይሮም ክንደይ ዝቀጥቀጦም ክንደይ ዘሳቀዮም ሰብ
يموت لهم ما حدا وجن هيوت كدحن نمبر هيوت كدفو سلا زي مزو اب نفسها قدعات اي تكبر كلهنا علنا لهم اب نفسها قدعات اي تكبر سلازي كأمن سلازي كألنت ايل مبرهتهم سلا يزبل مالت مبرهت امس انت قصره ولا حد خابتهم مسرات ولا خابتهم بهموت زحتو تقبننياتات ولا حد زمل قصب يلن مخنياتو بتن حواريات زبصح برخت بصحيومي مالت سلازي معزو تخفيت لهم كي ولا حد كي ملقه مخا بحاليوت اب نفسها قدعات هي تكبر ابزلنا مسبلو حد قال تزاري وتحلقاميت انت ايلوم ساميل نمجمريا مو انتي كجبر له انتي كجبر እግዚአብሔር ንኸድሕንሲ እንታይ ክገብር ንኸድሕንሲ እንታይ ክገብር ምስ በሎም ብጎይታ ኢየሱስ ክርስቶስ እመን ኢሎም ምስ ስድራ ቤቱ ብምጥማቑ ከዓ ብሓጎስ ወፀ ስለዛ ቦታትና ሐዋርያት ኣብቲ እስር ቤት ንኣሰርቶም ከይተረፈ ነቶም ገበነኛታት ከይተረፈ ኣብቲ እስር ቤት ንበረኸት ይኾኑ ነይሮም ስለዚ ኣብዚ መስመር እዚ ከመይ ጌርና ኢና ንሁሉ ሕጂ ኣብዚ እዋን እዚ ከመይ ጌርና ኢና ኣብዚ መስመር ተመልእኽቲ ሰያ ማለት ግብረ ሐዋርያት ተርጓሚው ነጸላ ንባቡ ኩሉ ኸነጽንዕ ኾለና ከምቲ ሐዋርያት ዝነበርዎ ናብራ ንምንባር ከምቲ ሐዋርያት ብሕጊ ወንጌል ዝኸድዎ ዝነበሩ ብሕጊ ወንጌል ምኻድ ነቲ ኣቦታትና ሐዋርያት ሰርዕዎ ቀኖና ከዓ ብቓልን ብግብርን ብመንፈስን ከነብረሉን ከነገልግለሉን ማለት ቃለ ሕይወት የስምዓልና ሳሙኤል ሓውና ሕራይ ስደትን አገልግሎት አመንትን ይብል ዳርጋ በሙሉ ግብረ ሐዋርያት ስደት ማለት እዩ ገለብ ድሌቶም ገለብ ብኡስራቶም ገለብ መራክብ ገለብ ማዕበል ኩሉ ከም ዝራእናዮ ሓንቲ ጥራይ ናብዚኣ ጠቂስና ዘለና ድሕሪ ሞት ናይ እስጢፋኖስ ስደት መፅዩ እዚ ስደት እዚ ግን ኣምላኽ ንበረኸት ገይርዎ ቶም 120 ቤተሰብ ኣብ ሓንቲ ገዛ ኣብ ሓንቲ ቤተ ክርስቲያን ዝነበሩ ናብ ሙሉእ ዓለም ዝተዘርግሑ በሓንቲ መዓልቲ 120 ኣብያተ ክርስቲያናት ተመስሪተን ማለት ሓደ ካብቲ ንዕዮ ወንጌል ምዝርጋሕ ዝጠቐመ ሰማዕትነት ናይ እስጢፋኖስ እዩ ቶም ተኣኪቦም ኣብ ኢየሩሳሌም ጥራይ ዝነበሩ ተበቲኖም ማለት ስለዚ እግዚአብሔር በቲ ክፉእ ዝመስል ብዙሕ ሰናይ ነገር ክገብር ዝኽእል ኣምላኽ ምዃኑ ከዓ ካብዛ ርእስቲ ንምሃር ማለት ኣብ ማእከል ኣገልገልትን ኣመንትን ዘጋጥሙ ዝነበሩ ባእስን ፀገማትን ብጣዕሚ ከድልየና እዩ ማለት ኣብ ኣቦታትና ሐዋርያቱን ባእሲ ነይሩ ዕግርግር ነይሩ እቲ ዕግርግር ካበይ ይመጽእ ነይሩ ነቲ ዕግርግር ከመይ ገሮም የለልይዎ ነይሮም ነቲ ዕግርግር ከመይ ገሮም ይፈትሕዎ ነይሮም ብጣዕሚ ከገድሰና እዩ ማለት ስለዚ መበል 11 ንኡስ ኣርእስቲ ኣብ ማእከል ኣገልገልትን ኣመንትን ዘጋጠመ ባእስን እንታይን ባእስን ፀገማትን ስለዚ ኣብ ቁፅሪ 6 ግብረ ሐዋርያት ተጠቂሱ ዘሎ እንታይ ዝብል በቲ ቅነቲ ደቀ መዛሙርቲ ምስ በዝሑ እቶም ኣይሁድ ፅርኢ በቲ ምምቃል ምግቢ ዕለት ንመመለታቶም ስለ ዝጎሰይዎን ኣብቶም ዕብራውያን ኣጉረምሮሙ እዩ ኣብ ወንጌል ክሓብሩ ከለዉ ህዝብን ኣህዛብን እዮም ማለት እዩ ቶም ፅርአውያን ብወንጌል ዝኣመኑ ቶም ኣይሁድ ከዓኒ ስለዚ ካብቲ ናይ ኣይሁድ ናይ ሃይዳውነት ዝነበሮም ማይ ቢሑ ናብ ክርስትና ምስ መፁ እንታይ ክገብሩ ጀሚሮም ሌላን ጉሌላን ክገብሩ ጀሚሮም ማለት ሕጂ ዝበቆለት ዝመስለና ወገንነት ወይ ሻራ ወይ ዓልየት ትበሃል ካብ ዘበን ሐዋርያት ጀሚሩ ማለት ስለዚ እንታይ ገሮመን ንዓኣተን ፈልየን ነተን ካብ ፅር ዝመፀ ሓደስተ ኣመንቲ ንዓኣተን ሸለል ኢሎመን ማለት ስለዚ እሳተን ሸለል ክበሃላ ከለዋ ከዓ ንገሊኦም ደቆም ንገሊኦም ኣሕዋቶም ንገሊኦም ኣንስቶም እየመ እዚ ከዓ ሽስቕ ክብል ይክእሉን እዮም ስለዚ እንታይ መፅዩ ምጉርምራም መፅዩ ማለት ስለዚ ቦታትና ሐዋርያት ነዚ ክፈትሕዎ ኣለዎም ማለት ክፈትሕዎ እንተደኣ ኮይኖም ከዓ እንታይ እዮም ገይሮም ናይዚ መፍትሒ እዚ ወገንነት ኢልናዮ ማለት ናይ ወገንነት ናይ ሻራ ሕማም ማለት እስኪ ፈቃደኛ ዝኾነ ብኸመይም ፈቲሖም ቦታትና ሐዋርያት እቶም ኣይሁድ ሌላን ጉሌላን ገይሮም ነተን ናታቶም ዝኾና ኣይሁዳውያን ዝኾና
صبوق غيرهم كمغبون اذا غداي ناي دغ سلام مالتي نتن صراويان كن انتاي غرومن شللي لومن زخا ليلان غليلان مالتي بخمه ينفتحمو ابوتاتنا حواريات نزر استزي نزي حمامز هراي كلتف لنا ابغو باي بمرقيت الله خسام سبت دي هذا هراي نخالم معدل كهب زي تزارب نحزايس كخالوت بمرقيت امانه دو هراي بممر صبو و جساتهم نتوانجيل مسبكت متان كي قارص يلو ዲያቆናት ወይ ከአገልገልቲ ከመርጹ ነቶም ህዝቢ ኢሎሞም በሞያኦም ወይ ከአብሰብ ድተመስከረሎም በጠባዮም ዋላ በእምነቶምን ሐቀኛታት ዝኾኑ ሰባት እስኻትኩም ምረጹ እንት መንፈስ ቅዱስ ግን ንሕና ጸሎት ጌርና ከም ዝወርዶም ክንለምንና ኢሎም ይገብሩ ማለት እዩ ንሳቶም ከ شوعات سبات يمرصو تم شوعات سبات شعو نعو አገልግሎት ይባሃል ማለት እዩ ሕጂ ተኩል ግዜ ተአገልግሎት ሲጻውዕት መኻኑን ነታ አገልግሎት ከአኒ ደት ተዋህበካነ ናትካ ክትገብር ከም ደለካ ካህን ኮይኑስ ካህን ክገብራለሁ ተካህን ካለ ክሰርሽ ይብሉን ማለት ይኮነስ ግን እንተዳ ካለ ክሰርሽ ጀሚሩ ተከነቱ ጎድል እዩ ስለዚህ ነው ከይጠፍ መታን ካለ ሰብ ክትከአሎ መኩላትና አገልግሎት ጽዋዕት መኻና አና ይዝረዳና ንሕና ናትናስ እንታይና ክንገብር ዘለና ተም ካህና ታይም ኮደሎ በዚ መልካ ፈትሖም ማለት እዩ ተም ጽጉማስ ነበሩ ሻው ወይ ከአድነበራ ጽጉማት ክርዳአኺ ኢለን ማለት እዩ እግዚአብሔር መስገን ቃለ ህይወት ይስማዓልና አበይ መምህር ተክለ ማርያም አሜን ቃለ ሕጂ እንታይና ንርኢ መብዛሕት ግዜ መን ይትጸገም ፈጢሩ መን ይዝጓሴ ስለምንታይ ፈሊኹመን ስለምንታይ ከምዝ ትገብሩ ናብቲ ዕግርግር ዘይኮነስ ናብቲ መፍትሒኦም ጠሚቶም ማለት እዩ ኣብቲ መፍትሒ ከምዝ መምህር ተክለ ማርያም ዝገለጹልና መንፈሳዊ ቅርጽ ምምሕዳር አቂሞም ኣብዚኣ ማለት እቲ መንፈሳውን ስጋውን ተሐዋዊስ ዝነበረ ቅርጽ አትሒዞም ማለት ስለዚህ ነቶም ቆሙ ዝጎሰይውን ስለምንታይ ጎሲኹም ኢሎም አይሓተትዎን ናብቲ ፍታሕን ከይዶም ማለት ናብቲ ፍታሕ ክኸዱ ተኮይኖም ከ ነቲ ህዝቢ ከምሳተፍ ገይሮም ቁንዓት ትብልዎም ንዓኻትኩም ብዘይ ሌላን ጎሌላን ከገልግሉኹም ዝኽእሉ ሰባት መረጹ እዚ ንሕና ግን ናብቲ ወንጌል ክንመደብ ኣኡ ክንሰርሕ ኢና ኢሎም ነቲ መንፈሳዊ ምሕዳር ኣቦታትና ሐዋርያት ቅርጺ ኣትሒዞሞ እቲ ህዝቢ ከዓ ባዕሉ መን ይቅኑዕ ኢሉ ነቲ ህዝቢ ከዓ ኣሳቲፎሞ ስለዚ ቶም ህዝቢ ባዕላቶም ስለዝመረጹ መን የገልግሎን ከዓ ስለዝፈልጡ ንመጀመርያ ግዜ ከዓ ነቶም 7 ዲያቆናት ክመርጽዎም ክኢሎም ማለት እዩ ስለዚህ ነቲ ሽግር ተፈቲሑ ቶም ዘግሮምሮሙ ዝነበሩ ሽግሮም ተፈቲሕሎም እቶም ብሌላን ጎሌላን ዝገብሩ ዝነበሩ ብለዘይ ጎለ ጎንጺ ናብ ካለ አገልግሎት ተኣልዮም እቲ ሽግር ከዓ ብሰላም ተፈቲሑ ስለዚህ ኣብ ዘበን ሐዋርያት ዘይነበረ ሽግር ሎሚ ኣይመጽናን ጥራይ ከምቲ ቦታትና ነቲ ሽግር ዘለሊዎ ዝነበሩ ብግቡእ እንተለሊናዮ ከም ፈቃድ አምላኽ ከዓ ትንፈትሐሉ መፍትሒ ናይቲ ሽግር በቃል እግዚአብሔር መሰረት ብቅንዕና እንተዳ ኮይኑ መፍትሒ ኣለዎ ማለት ስለ ቃላቱ እግዚአብሔር ዝተመስገነ ይኹን ዘመን አገልግሎትኩም ይባርክ አበይ መምህር ተክለ ማርያም ግብረ ሐዋርያት 11 ቁጽሪ 2-3 ጴጥሮስ ናብ ኢየሩሳሌም ምስ ደየበግና እቶም ካብ ግዝረት ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ካብ በሊዕ ኻይሎም ተባኣስዎ ጴጥሮስ ሊቀ ሐዋርያት እዩ ከም ዝሪኦም ዘለና ሰባት መጽኦም ግን ሓደ ምኽንያት አልዒሎም ተባይሶም እሱ ከዓ እንታይ እዩ ካብ ግዝረት ዘይኮኑ ሰባት ናብ ዘይተገዝሩ ሰባት ኣቲኻ ምሳቶም በሊዕኻ ስለዚ ሕጊ አይሁድ አፍሪስካ ኢሎም ተባይሶም ወይ ዝብል ዘሎ ማለት بخمي فتحي وهواري قدس بيتروس حراي كاب غوباي قلتف لنا بخمي فتحي وهواري قدس بيتروس تبعي سمو ناب زي جزرات اتيخا مساتهم بلعها مس زي جزرات حبرت غيركا إلهم تبعي سمو كما يتبل زلا تبع سوة تبل الله تمسحب على مالت حرايس كاب غوباي قلتف لنا أبي مرقيت أنا دخفتن حراي فرويني هو حراي فرويني حد ما بطولتي فتحوا بيتروس
هو ናብ ኢየሩሳሌም ምስ ደየበይሉ እቶም ግዝረኛ ዝኾኑ ናብ ዘይተገዘሩ ሰባት ኣቲኻ ምሳታቶም ከም ዝበልዓኻ ኢሎም ተባኣስዎ ጴጥሮስ ድማ ተራቢሉ ክነግሮም ጀመረ ከምዚ ኢሉ ኣነ ኣብ ከተማ ቤት ክጽልይ ከለኹ ተመሰጥኩ እሞ ብርባዕተ መኣዝን ሕጂ እግዚአብሔር መስገን ጽቡቕ ሒዝካ ያለህ ፍሮይና ሓብተይ ምስ ዘለና ግዜ ጽሙቕ ኣቢልካ ተቕርብያ እንተኽኢልክ ሳማሪ ግብር ኣቢልካ ሕፅር ኣቢልኪ ንሳይ ኣታ መልእኽቲ ጽቡቕ ሒዝካ ያለህ ومس تليسي زي كساي ስለምንታይ ናብ ዘይግዙራት ኣትዩ ምስኣቶም በሊዑ ስለምንታይ ከምኡ ገይሩ ምክንያቱ እግዚአብሔር ሲ ክፍንፍኖም ሲደለየን ብጣዕሚ ጽቡቕ እሳታ ሕዝክያ ዝነበርኪያ ጽቡቕ ጌራ ተረዲኣ ትክላ ኣብታ ጽቡቕ ጌርካ ክትገልጽ እያ የደልየ ጉባኤ ምክንያቱ ብዝተጠምረን ምስሊ እንስሳ ኣዕዋፍ ኣራዊት ዘለዎ ብላዕ ምስ በሎ ኣነ ኣብ ቀርስደይ ጀሚረ ምክንያቱ ኣይሁዳዊ ርኹስ በሊዐ ኣይፈልጥን እየ ስለዚ ኣምላኽ ዘርከሶ እስኻ ኣምላኽ ዝቀደሶ እስኻ ርኹስ ኣይትበል ብላዕ ምስ በሎ ነዚ ጉዳይ እዚ እንዳሓሰበ ከሎ ካብ ቆርኔሌዎስ ዝተላእኹ ምክንያቱ ቆርኔሌዎስ ካብ ኣህዛብ ገና ዘይተጠምቀ ዘሎ እዩ ማለት ስለዚህ ናብኡ ኸይዱ ጸዊዕኩም ንምስ በሎም መንፈስ ቅዱስ ምስ ተቀበሉ መንፈስ ቅዱስ ካብ ዝቅበሉ ዳ መን ኣነ ዝኽልክሎም ኢሉ ብመሪሕነት መንፈስ ቅዱስ ንህዝብን ኣህዛብን ወንጌል ንህዝብን ኣህዛብን ጴጥሮስ ንህዝብን ኣህዛብን ንኩሉ ሰብ ብማዕረኸ ገልግል ከም ዘለዎ ኣምላኽ ገሊጹሉ ስለዚህ እንታይ እዩ ዝብሎም ኣነ ባዕለይ ኣይኮንኩን እግዚአብሔር ኣምላኽ ግዙራትን ኣምላኽ ዘይተገዝሩን ኣምላኽ ኣይሁድን ኣምላኽ ጽራውያንን ኣዚዝኒ ከይደንበር ከም ዝንስኻትኩም ዝመስለኩም ኣይኮነን ኢሉ ነታ ሓቂ ገሊጹ ሰላም ገይርዎ ሕጂ እንታይ እዩ ኣብዚኣ ስለምንታይ ከም ዝትገብር ኣለኻ ክብሉ ንኸለው ኣነስ መን ይንዓይኩም ዝብለኒ መን ይንዓይ ጠርጢርኩም ነዲኹም ናብ ብዙሕ ነገር ሽግርና ኣቱ ነት መንፈስ ናይ ተጸገም ዘይምልላእ ማለት ጴጥሮስ ነቶም ዝተባኣስዎ ይተባኣሶምን ነቶም ከም ዝበልዎ ኣይተቀየሞምን ኣነ እንደ ሐዋርያ ኣነ እንደ ሊቀ ሐዋርያ ምስ ክርስቶስ ዝነበርኩ ስኹም ዲኹም ንዓይኩም ትብሉና ኣይበሎምን ምክንያቱ በፂሕዎ ዘሎ ጸጋ ክገልጸሎም ኣለዎ ከረድኦም ኣለዎ ማለት ስለዚህ ነቶም ዝተባኣስዎ ነቲ ታሪኽ ኣረዲዩ ቅቡል ዝኾነ ጭብጣ ኣምፂኡ ኣረዲዩ ከም ዝቅበልዎ ገይሩ ሰላም ገይርዎ ስለዚህ ብዝኾነ ነገር ክመጽእ ክእል እዩ ብዝኾነ ክመጽእ ይኽእል እዩ ትሽግርን ተባእስን ትዕግርግርን ነቲ ዕግርግር ምልላይ ከም ፈቃድ እግዚአብሔር ካ ናብቲ ህልኽ ዘይኮነ ናብቲ መፍትሒ ምጥማት ማለት ኣቦታትና ሐዋርያት ንስዮም ምሂሮምና ማለት ሓራይ ሳልሳይ ንሕና ዘይኣዘዝናዮም ገለ ኻባታትና ወፂኦም ክትግዘሩን ሕጊ ክትሕልውን ኢሎም ብቃሎም ከም ዝሃወኹምን ንልብኹም ከም ዘዕገርገሩን ስለ ዝሰማዕና እዩ ኣብ ግብረ ሐዋርያት 15:24 እንታይ እዩ ትጸገም ሕጅብዚ ኩሉ ግዜ ትህውከት መልክዕ እንዳቀየረ ምስሊ እንዳቀየረ ሰብ እንዳቀየረ ቦታ እንዳቀየረ ሰይጣን ንሱ ዋና ናይ ትዕግርግር ግን ሕብሪ ንኸይለለ ሕብሪ ይቀያይር ሰብ ይቀያይር ቦታ ይቀያይር ኣርእስቲ ይቀያይር ማለት ስለዚህ ናይ ግብረ ሐዋርያት 15:24 እቲ ጠንቅ ናይ ትባእሲ ወይ ናይ ትኽስ እንታይ ነይሩ ሕራይ ቅልጥፍ ኢልና እንታይ ነይሩ ሕራይ መሽም ክጽዊዕ ማለት እዩ ማእዛ ቅዱሳን እጥዕመክድ የለኸ ኣለኹ ግን ኣይተረድአትንን ኣቦዬ ሰበቕቲ ሕራይሽ እስኪ ካልኦት ፈቃደኛታት ዝኾንኩም ኣብ ማእከል ኣገልገልትን ኣመንትን ዘጋጠሙ ጸገማት ኢና ንብል ዘለና ወይ ባዕስን ዕግርግርን ብኸመይ ይለዓል ነይሩ ኣቦታትና ብኸመይ ይፈትሕዎ ነይሮም ኣቦታትና ሐዋርያት ንሕና ኸ ነቲ ጸገም ብኸመይ ነለልዮ ብኸመይ ከንፈትሖ እዩ ሰዓት ታርእስትና ሳያማል ናባይና ንመጽ ሕራይ ቀልጠፍ ኢልኩም ፈቃደኛ ዝኾነ
بخمين لليو بخمين فتحو أبتبل نشتك تلت خل نانو أبزار استي انتاي تسجل نحنا زي عززناهم قال لك أبغاتكم مسيهم كتجزرون حق ختحلوني لهم بقالون كم زهوخهم نلبهم كم زعجرجلون سلسة معنا أبوت هاد نهارات قال شجر عقاتيمو نايت شجر سأجم تاي مخان فليتهم بخم بعلمن كم زخانو نايت شجر فترت فليتهم جوبا أجرهم والثاني والسينهم يوم أن تقول دا يعرفهم مالت حجي انتاي نيرات هاد سأجم الله بس أبتار استنهت لكون ريالا بريها ما أذاكر بشان هو أرزاناي عسرت حدا بربع تديا بزعبان نحل حدهم ساعد الفرا لي إذا هايلايت جري هذا اللغة الرأي كله أوكي نحنا زي ما زي أززنا يوم قال خبراتهم وصيهم كتزورون ማለት ሲ ካብቲ ዘይተባህለ ንሳቶም ዘይበልዎ ምህሮ ከም ዝምህሩ ዝነበሩ ሕጂ ሓደ እቶም ሰባት ሓላፍነት ዘይብሎም ሓቂ ዘይብሎም እዮም ማለት ኣነ ከይለኣኽክን ንኸለኺ ማእዛ ቅዱሳን እያ ልኢኻትን ከም ዝበሎ ኢልሃኒ እንድሕር ዝብላለየ ይሕሱ ኣለኹ ዘይሕጋዊ ሰብ እየ ማለት ሓደ ሃዋርያት ዘይኣዘዝዎም ኣብ ትሕቲ ሃዋርያት ዘየለዉ ሰባት እዮም እቶም ፈጠርቲ ዕግርግር ማለት እንታይ እዮም ዝብሉ ዘለዉ ከዓ ነቶም ብጥምቀት ኢየሱስ ክርስቶስ ናብ ክርስትና ኣትዮም ዝደሓኑ ሰባት ሕጊ ኦሪት እንተዘይፈፂምኩም እንተዘይተገዚርኩም ኣይትድሕንን ኢኹም እዚ እቲ ዕግርግር ነይሩ ማለት ምክንያቱ ኣብ ነቦና አብርሃም ግዝረት ወዲ 8 መዓልቲ ወዲ ዘበለ ክብሎ ከሎ ህዝቢ ኣምላኽ ዝኾኑሉ እዩ ኣብ ሓድሽ ኪዳን ግን ጥምቀት ብግዝረት ስለ ዝተተክአ ጥምቀት ግዝረት ናይ ደቂ ተባዕትዮ ንፅርየት ስጋ እንተዘይኮይኑ እምበር ምስ መንፈስ ውልድነት ወይ ምስ ድሕነት ዋልሓንቲ ምትሓሓዝ የብሉ ለዚ ኣቦት ሃዋርያት ከይለኣኽዎም ካብ ሃዋርያት ከም ዝተኣዘዙ ካብ ሃዋርያት ከም ዝተለኣኹ መሲሎም ዮም ነቶም ህዝቢ ክዕገርግርዎም ጀሚሮም ፈቲኖም ማለት ስለዚ ኣቦታትና ሃዋርያት ነቶም ዕግርግር ዝበሉ በዓል መን እዮም ኣዝኒዖም ኣለዉ ምስኦም ዘዛርብ ጉዳይ የብሎምን ውሳኔ ወሲኖም ጉባኤ ሃዋርያት ዝበሃል እዚ ናይ መጀመርያ ነቲ ፀገም ኣለልዮም ካብ ዝሙት ክትርሕቁ ደም ካብ ምብላዕ ክትብሉ ዝሓለቀ ካብ ምብላዕ ከምዝን ተገበርኩም እኹል እዩ ዝትብልዎ ዘለኹም ግን ግዝረት ግን ንድሕነት መሰረት ኣይኮነን ስለዚ ምግዛር ኣይጠቅም ዘይምግዛር ከዓ ኣይጎድእ ኢሎም እቲ ዝተላዕለ ግን ክትግዘሩ ኣለኩም ዝብል ብሕጊ ኣምላኽ ብዝመስል እዩ ትዕግርግር መፅኡ ማለት ሕጂ ንምንታይ እዩ ዝሕግዘና ረቂቕ እዚ ስርዓት ዝኮ ይጎዲሉ ዘሎ በዓል ክስቶ ኮ ነዚ ሕግዝ እዮም ቤተክርስትያን ዝኮ ነዚ ሕግዝ እዩ ዘፍርህ ዘሎ ናይ ሕጊ ተጣበቕቲ መሲሎም ነቲ ህዝቢ ዕግርግር ከእትውሉ ክእሉ እዮም ማለት ሕጂ ተቀዳሜቲ ትዕግርግር ትሕንፍሽፍሽ ቤን ዝመፅእ ብኸመይ ከይፍታሕ ኣቦታትና ሃዋርያት ናብታ መፍትሒ ብዙሕ እዩ ሓደ ገለ ኣብነት ክኾነና እምበር ኣብ ግብረ ሃዋርያት ዘጋጠመ ፀገማት እዚ ኢልካ ክትገልፆ ይትኽእልኒ ሃገን ኣብነት ዝኾነና ገለ ክንርኢ ስለ ዘለና እዩ ማለት ግብረ ሃዋርያት 15:39 ብዛዕባ እዚ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኮነ በርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ መነመን እዮም እዚኦም መባእሲኦም እንታይ ነይሩ حراي جزيهم كنت من أنت مهمرت خماريا من عاهم دخبكم حراي إلا التحبتنا إيدك حفابيل كلها زي مرة أمونغو باولوسن برناباسنيو باولوس نابتن قديمهم قالوا أملاح زمهار لن كتماتات تمليسو كبتهم دليو برناباس كأني نماريكوس حزوم مخدو دليو مالتيو بذكر رادادي كانوا مهنياتهم أبا قلقلوت هيساعبنان ممسانا خيدا يبولوني لو ጳውሎስ በዝክር ራዳዶስ ለዘይ ካሉ ግን ጳውሎስን ባርናባስን ማርቆስን ናብ ቆጵሮስ ከይዶም ጳውሎስ ከዓ ናብ እንታይ ዝባል ከይዱ ማለት እዩ ናብ ካልኦት ቤተክርስትያን ናብ ሶርያ መስለን ዝታደ በጣም ጽቡቅ ዕልል ተሓተና እቲ ዘጋጠመ ማርቆስ ኣብ ሓደ እዋን ኣብታ ኣገልግሎት እሙን ኣይነበረን ደኺሙ ተሓሊሉ ገዲፎም ከይዱ ማለት ስለዚህ እዚ ኣብ መንጎ ኣገልግሎት ዝመጽእ ምዕንቃፍ ወይ ንድሓር ምምላስ መምሃሪ ክኸውን ስለ ዘለዎ ኣቦታትና ሃዋርያት ነዚ ኣልዒሎሞ ማለት
ስለዚህ ኣብዚ ጉዳይ እዚ ምሳና ስለ ዘይከደ ሕጂ ኣብዚ ኣይንማልኦን ኢና ኢሉ ሐዋርያ ቅዱስ ጳውሎስ ማለት ኦኬ በርናባስ ከዓ ኣነ ምሳይ ክወስደ ኢሉ ማለት ሕጂ እንታይ እዩ እቲ መንፈስ ናይ ኣቦታትና ሐዋርያት ክልቲኦም ቁኑዓት ኣለዉ ንኣብነት ኣቦ ንቆልዓ ንውሉድ ክግስጾም ከሎ ንወዲ ይኹን ንጓል መን ያተጸናንዖም ኣደ ኣተጸናንዖም ማለት ኣቦኹም ከምዚ ዝቐጽዓኩም ዘለኮ ጽባሕ ንግሆ ብሱላት ክትኮኑ ኣብ ትምህርትኩም ዕውታት ክትኮኑ ኣብ ስነ ምግባርኩም ዕውታት ክትኮኑ እምበር ጸሊኢኩም ኣይኮነን ዞም ደቀ ኢላ ኣቦ ክገንሖም ከሎ ኣቦ ክቆጽዖም ከሎ ኣደ ተሓቕፎም ኣደ ተጸናንዖም ኣደ ክትቆጽዖም ከላ ከዓ ኣቦ የጸናንዖም ምክንያቱ ቶም ቆልዑ ንደገ ኸይከዱ ንበረኻ ኸይከዱ ማለት ስለዚህ ተኣመንጎኦም ባእሲ ዝመስል ነገር እቲ ጌጋ ክእረም ስለ ዘለዎ እቲ ዝተጋገየ ከዓ ክሕቆፍ ስለ ዘለዎ እዩ ማለት እንድሕር ኣቦን ኣደን ክልቲኦም ብሓንሳብ ደፊኦሞም ቶም ቆልዑ ድግዳም ሓደር እዮም ክኾኑ ማለት ኣደ ክትቆጽዖም ከላ ኣቦ ከጸናንዖም ኣለዉ ክገልጸሎም ኣለዉ ኣዴኹም ትቐጽዓኩም ዘላ ከምዚ ክትኮኑ ምእንቲ ንዓኻትኩም ንረብሓኹም ንዓኻትኩም ምእንቲ ብትምህርትኩም ክትነፍዑ እዩ ኣብ ስነ ምግባር ብጽፈት ክትዓቢ ምእንቲ ኣቦ ክቐጽዕ ከለኻ ኣደ ከምኡ ገይራ ክትእብዶም ምእንቲ ጳውሎስ ኣይንማልኦን ኢና ዝበለ ከምኡ ዓይነት ኣብ መንጎ ኣገልግሎት ንድሕሪት ምምላስ ጽቡቕ ከም ዘይኮነ ክምህረና በርናባስ ከዓ ነቲ ዝበደለ ሰብ ምሕብሓብ ስለ ዘድልዮ ምእራም ስለ ዘድልዮ ኣቦታትና ሐዋርያት ነቲ ጸገም ከምዚ ገይሮም ፈቲሖሞ ክብሪ ንዝኽርስሙ ይኹን ዝተፈጸሙ ሰማዕትነት ኢሉ ኣብ ብዙሕ ሰማዕትነት እዩ ዘሎ ግብረ ሐዋርያት እቶም ኣብነት ዝኾኑና ናይ ግን ክልተ ኣብ ግብረ ሐዋርያት 759 ንእስጢፋኖስ ከዓ እናተማህለለን ጎይታ ኢየሱስ መንፈሰይ ተቐበል እናበለን ብዳርባ እምኒ ቀተልዎ ቀዳማይ ሰማይ ድሕሪ ጎይታናን መድሓኒናን ኢየሱስ ክርስቶስ ኣብ ቅዱሳት መጻሕፍቲ ብሰማዕትነት ተመዝጊቡ ዘሎ እስጢፋኖስ ዲያቆን እዩ ቀዳምየ ሰማዕቲ ከዓ ትብሎ ሊቀ ዲያቆናት ቀዳምየ ሰማዕቲ ትብሎ ቅዱስ ቤተ ክርስቲያን ብማዕርግ ብፍልጠት ብደረጃ ትሕት ዝበለ እዩ ብጸጋ ግን ዓቢስ ቀዳማይ ሰማዕቲ ኮይኑ ማለት እዩ ካልኣይ ያዕቆብ ሓዊ ዮሃንስ እዩ ሄሮድስ ዘሰየፎ አንተበይውን ጠቂስናያ ነርና ናይ ካልኦት ሐዋርያት ሰማዕትነት ዘይተገልጸ ግብረ ሐዋርያት ድሕሪ ምጽሓፉ ሰማዕትነት ስለ ዝተቐበሉ ኣብ ግብረ ሐዋርያት ኣይተጠቕሰን ዜና ሐዋርያት ገድለ ሐዋርያት ዝብል ደድሕሪ ዝተጻሕፈ ቤተ ክርስቲያን ከም መወከሲ ትጥቀመሉ ግን ነፍሲ ወከፍ ሐዋርያ ብኸመይ ከም ዝዓረፈ ኣበይ ሰማዕቲ ከም ተቐበለ ይገልጾ ማለት ዝተዋህቡ መጠንቀቕታታት እዩ ከነንብብ ከለና ትምህርቲ ተስፋ ተግሳጽ መቕጻዕቲ ፍርዲ ስለ ዝብሉ ካብቶም ዝተዋህቡ መጀመርያ ኣብ 9:4 ናብ ምድሪ እውን ወደቐ ሳውል ሳውል ንምንታይ ትሰጎኒ ዝብል ድምፂ ከዓ ሰምዐ እታ ካልኣይቲ እውን ናይ ብሓንሳብየን ኣብ ኣንፊ ብልሒ እንተዳሓርሓርካ ንርእስኻ እዩ ዝገደግካ በሎ እዩ እዚ መጠንቀቕታ ክወሃብ ከሎ ቀቅድሚ መቕዘፍቲ እዩ ዘሎ ማለት እዩ እዚ መጠንቀቕታ ክወሃብ ከሎ ክልተ ዕድል ኣለና ማለት ነቲ መጠንቀቕታ ኣምፂና ክንምለስ ካብ ሓጢያት ክንምለስ ናብ ንስሓ ክንምለስ ነዛ መጠንቀቕታ እዚኣ እንድሕር ሰጊርናያ ግን ናብ መቕዘፍቲ ኢና ንኣቱ መቕዘፍቲ ከዓ ንኻልኣይ ግዜ ንስሓ ዕድል ዘይህብ እዩ ማለት እግዚአብሔር ምስተውዓሉ ሃበና ስለዚ ነቲ ዝተዋህቦ መጠንቀቕታ ንስኻ መን ኢኻ ኢሉ መንነቱ ምስ ነገሮ እንታይ ክገብር ትደሊ ኣለኻ ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ናብ እግዚአብሔር ክምለሱ ኣዒንቲ ልቦም ክትከፍተሎም እልእኸካ ኣለኹ ምስ በሎ ሽዑ ንሽዑ ብሃናንያ ተጠሚቑ እዩ ነቲ ኣገልግሎት ጀሚሩ ማለት እቲ መጠንቀቕታ ግን ተዋሂብዎ ኣብ ብልሕሴፍ እንተረገዝካ ንርእስኻ እዩ ዝገደግካ ኣብ ግብረ ሐዋርያት 11:28 ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ ሕጂ ነቲ ኣጋቦስ ዝበሃል ማለት እዩ ትንቢት እዩ ዝንበብ ዘሎ ኣቦታትና ሐዋርያት ናይ እግዚኣብሔር ድያ ኣይኮነን ኣጽኒዖም ናይ እግዚኣብሔር ምዃኑ ምስ ፈለጡ
اتتميت كي مسخلو جنزب أواسيهم نتوم درك زبصحهم قدمت خناتات أبصيهم لهم نتشجر فتيحمون نتي متنقطع بقبو تتقيمهم له منفس أملاخ مخانو تتقيمهم له انتاي كم زبل زلو أصنعمون انتاي كقبرو خمزلوهم كأقدمهم نتشجر فتيحمهم عليهم زتفصمو موتان نايمتنسا تأمرات ويتانان مدحينا نيس كريستوس نالازار دحر بعد معالت خام مقابر كم زتنسو اتبا ايزا امن كم تانز قبرو خقبري كاوز عبون كقبريلو ندك امزامرتون دحر يوم نزموسو قدسان ابوتاتن صقا هيبيو سلازي عبد شعات 41 ايدو زرقحو اتنسا نتوم قدسانن نتن مبلتاتن صويعي دما هياو كوينا امو اب قدميهم دو ابلايل ماني بحيل منفس قدس موت زتنس زلا ماني يبزي قلتف لنا ماني موت زتنس زلا بتناراني أبو هراي حواريا بطرس دي بتعمل صبو هو بتعمل صبو ابتر استي كنمهارو خلنا بيتروس ابلدان ايوبيان بقى نزي عند حرزكيرنا حواريا بيتروس مالتي نماني واتنسيوا رزنت حبتنا نتي ناي يوبي أبيتا التبهلت تمهاري تنبرد بتعمل صبو حجي ترجمة دما دورك آسيو نسخاء صبق قبر زملاء مسواتن متمسوت سب نبرت حجي اتتأمرات كبر كله دحريو أملا خير دالوني سب سروز دور أسلز عزت سلام انتهي كابزن كلن نتابيتا وين دورك آساتن سيوا قدس بيتروس أو تجليس لنا له مالن مخنيات انت إلى بلزلو صبق قبر زملاء مسوات تنوت بتمسوت مس أملا زنبرة مجدتاتي مالن تخلايتي قبر هوريات 10 أولوس وريدو نابل علي بتبله حقيفوها نفسه أبو علامو واي أيتو بلوم راي انتزاتن صوب أولوسي بحيل منفس قدس أتي كاموتان زتنسأ مني كاموتان زتنسأ زلو مني الازار من باب كثر لي أن أما أزاك لسان حقتنا كفتنا دو هراي أتي أو تيكوس زتابه جوز أموسكوت كوينو تسمع زنبرة هو دحر دك أسوسيدو وديوس بتعمل صبغ رزنة حبتنا حدقاتات ببزح مقدي كخومون اليوم مالتيو حدقاتات بزي متنقعنا زموصو حدقاتات اللو نحنا تتنقعنا خولنا بزي تتنقعو سبات زموصو حدقاتات اللو أبزياتا نرد أغن أمسكوت حدا أمسكوت كوفي بحال دي حجتي حدقاتات نحنا هنقبرز قبعنا أملاخ نسنا يغيرلو أو تاكيسجن أبكوف زي بحالو يخوفيلو مالتي أمسكوت كفيلو نيرويز بالمالت جن إجزابير نسنا يغيرلو انت عينا نمهار كاب أو تاكيسجن أتي بعلهنا ناب حدقا زمنس قديات أقدمنا كن اللي يلو خمس قبعنا هنا كابزي نمهاري سلقالاتو إجزابير استمسجنا يخون حجنا بناي مزمور كفلا جزينا إنا خنحلف نمزمور زتدالهم تلهم مزمور قبلكم مزمور زتدالهم راي ما تمني ناي مريم بغزمر እግዚአብሔር አብ ልብ خذ حدا الكزخونه زمري راي بعلى مريم هلا ما عندها صبو غيركي ايوه
عمق لبي فرخي ينقسلي بهدات مرحني نمني سلام ودبي دخوم قد خوينه إني أخوت أليقه أصادر النبا كي ترف وديقه مع مغلبي فرخي ينقسلي بدات مرحني نمني سلام ودبي دخون قد خوينه إني أخو طريقه أصادر نبا كيتر وديقه اتقات مالي قب حمد كفتر بمثلي أملاغي أبكنت تنبر بجزا مرتاي بلاش مسترفكو تسفاي زنبركي تعدلتي بخلو لومون دنقلي كاي كبر صار لبي نعيدا أنعي كراقف شخمي إما برهان لأما برهان نعي لمنين لينا عاي أب مع مؤلف فرخي ينقسلي بدات مرحني نمني سلام ودبي دخون قد خوينه إنه طريقه أصادر النفا كي تعرف وديقه تحزوي نتيفو كي يقول باب حفرة بادو جن إهيزة بيتي كيسناي أبقان قليلا زترهبكي أبقيتي ناتي وندنقلي وفوتي ولفتاتي نعيم سودخي نعيم دنقلاتي مع مولتي فرخي ينقسلي بدات مرحني نمني سلام ودبي دخون قد خوينه إني أخوت طريقه عصاقر نبا كي تعرف وديقه حسب كبلو يقرمن ميحير حلف اللوناتكي دنك يوم استنكر نفسي زت فقدو محرت متواهبو عيسى سمكن ديو جنات رخو كابوحزي فقرخي كابوحزي فرخي كتكافلني يلمن علىخو وحسكت كونني ينهي تتكونني مع مغلبي فرخي ينقسلي بهدات مرحني نمني سلام ودبي دخوم قد خوينس إني خد أصاقر النبا كي تعرف ياجئن كي تعرف إنه تخونني كما خي زبلس أنا من علوني كباخي حليفت يبلين قدو مريامي حدرا نجر الليندو
عني متان كل ذقتو فقور ودخي بصحيا بليو مريم يرد آيا بليو معام قلبي فرخي نقسلي بهدات مرهني نامناي سلام ودبي يقوم تدغيني إني خود حقيقة أساقر نفع كي ترف وديقة ربنا نفعلكم فتني ጽቡቕ እግዚአብሔር ማማ ትምኒት ናይ ብሓቂ ዘመን ኣገልግሎት ክባርኽ ክትዝምርሉ ንበሪ ብሓዳር ክብደቂ ከተሓጐሲ ንኹላህናቶም ሰማዕና ከዓ ዝማሬ መላእኽቲ የስማዓልና ካብ መዓሙቕ ልበይ ፍቕርኺ እንገሰለይ ብህድኣት ምርሕኒ ናብ ናይ ዘለዓለም ወደበይ ድኹም ግዱ ኾይነ እነኹ ጠሊቐ ኣሳግር ንባ ከይተርፍ ወዲቐ እንዳበለትያ ኣዴና ሓብትና ትምኒት ክትዝምረልና ፀኒሓ ከምቲ ኩሉ ግዜ ንብሎ ምንጪ ናይ መዝሙርና ካበይ እዩ ምስ በልና እዚ መዝሙር እዚ ሎሚ ንዓና እንታይ እዩ ሎሚ ብግልና ንዓይ ነፍሲ ወከፍና ንዓይ እዚ መዝሙር እዚ እንታይ እዩ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ቁፅሪ 2 እዚ ንኣምላኽ ምስ ነፍቅሮ ትእዛዛት እውን ምስ ንሕሉ ነቶም ውሉድ ኣምላኽ ከም ነፍቅሮም በዚ ኢና ንፈልጥ እዩ ንውሉድ ኣምላኽ ከነፍቅሮም ነቶም ኣገልገልቲ ኣምላኽ ብፍላይ ከዓ ኣዴና ቅድስት ድንግል ማርያም እቶም ናይ ቃና ዘገሊላሲ ቅድስት ድንግል ማርያም ከዓ ተዓዲማ ነበረት ይብል ማለት እቲ እግዚአብሔር ዝሃባ ጸጋ እቲ እግዚአብሔር ዝሃባ ማላድነት እግዚአብሔር ገሊጽሎም ኣቀዲሞም ኣብቲ መርዖኦም ኣብቲ ሓጎሶም ቅድስት ድንግል ማርያም ክትህሉ ጎይታና ኢየሱስ ክርስቶስ ክህሉ ሐዋርያት ክህሉ ብሂጎም ማለት ስለዚ ካብ መዓሙቕ ልበይ ፍቅሪኺ እንገሰለይ ብህድኣት ምርሕኒ ናብ ናይ ሰላም ወደበይ ድኹም ግዱ ኾይነ እነኹ ጠሊቐ ኣሳግር ንባ ከይተርፍ ወዲቐ ዝብል ኩሉ ግዜ መዝሙርና ማህሌትና ቅዳሴና ናይ ጥምቀትና ናይ ቀብርና ናይ ቃል ኪዳንና ካብ መጽሓፍ ቅዱስ ወፃኢ ዝኾነ ቃል የብልና ስለዚ ምስ መጽሓፍ ቅዱስ ምስ ቃል እግዚአብሔር ነታሕዛ ዛ መዝሙር ምንጪ ካበይ ምንጫ ካበይ ብህድኣት ምርሕኒ ናብ ናይ ሰላም ወደበይ ድኹም ግዱ ኮይነ እኔኹ ጠሊቐ ኣሳግር ንባ ከይተርፍ ወዲቐ ሓራይ ምንጪ መጽሓፍ ቅዱስ ምስቲ ግዜና ቅልጥፍ ንበል ኣብታ ቀዳመይቲ ካብ መዓሙቕ ልበይ ፍቅሪ ክንገሰለይ ክብርን ዝኽርስም ይኹን ጎይታናን መድሓኒናን ኢየሱስ ክርስቶስ ሽዳን ከኣትወላ ከሎ ንቤተ ክርስቲያን ንህዝቡ ኪዳን ከኣትወላ ከሎ ምእንትቶም ሕሩያተይ እቲ ናይ ፀበባ ግዜ ከሕፅረልኩም እየ ምእንትቶም ሕሩያተይ ለት ናይ ፀበባ ግዜ እንደዘየሕፅሮ ስጋ ዝለበሰ ሓደ እኳ ኣንበይ ምተረፈን ስለዚ እግዚአብሔር ህያው ቃሉ ዘይልወጥ ቃሉ ስለዝኾነ ተማሊ ኣብ ዝሓለፈ ኣብ ዘመንና ኣብ ዓለም ተራእዩ ዘይፈልጥ ኣብ ሙሉእ ዓለም እዚ ሕማም ኮቪድ ክመጽእ ከሎ እግዚአብሔር ችዳኑ እንደዘይዝክር ብሓደ ሓሰኻ ንዓለም ሙሉእ እዩ ዓፂዋ ማለት ግን ምእንትቶም ሕሩያተይ ክሕፅረልኩም ኢሉ ድኻምና ስለዝፈልጥ ካብቶም ናይ ሕሩያት ሕሪቲ ናይ ቅዱሳን ቅድስቲ መትህተ ፈጣሪ መልእልተ ፍጡራን ትብል محدري كخون كاب سجا خاب نفسه وسيدو نعلم زد حنا ويتا إيسوس كريستوس منفس قدوس زجلسا كابتوم ناي حريات حريتي ناي قدوسان قدستي أدى أملاخ أدى ملكوت أدى برهان هرجوين إلى قدس بيت خريستيان بمولو تتسجاونت بمقداس لازمت سيء سلازي كام مع مغلبي فقر خين قسلي فقر قدوسان فقري ولادي تأملاخ مهلاو مالت فقري قويتانا إيسوس كريستوس مهلاو مالت حراي قال بهدأت مرحني نامناي سلام ودبي دخوم قد دخينا إنه تأليغة أساقر النبا كي تعرف ودي قيل حراي مزمورنا اسمه صحاب قدس
أساقر النبات بالزلا نبوت الرايش أب يوحنس كلت أربعة اسكي أربعة ده وين نبرت ودي وام كتب له خلاه نقويتنا الملحينا يسوع كريستوس متعمس هو أفضل سلسة يا زلا وين مستودع أدى يسوع وين نبر يبلو من بلد هو أو خلا خطاني سوزبلا كونغبورو تبلا أبكو ترخن ده زلا أديو خا نتهم تعتقتي صاد حمشة أبو أديو خا نتهم تعتقتي نص زبلكم كل جبروا بلدهم እግዚአብሔር መስገን ገና ከይተዛረበ ከሎ ንጎይታ ኢየሱስ ክርስቶስ ዝርስዕ ኮይኑ ዘይኮነስ ዘይፈልጥ ኮይኑ ዘይኮነስ እንታይ አትብል ቅድስት ቤተ ክርስቲያንና አዘክር ድንግል ሀበ መዘክር ዘኢረስዕ አቱ ወድንግል ነቲ ዘይርስዕ ዘካሪ አዘክርዮ ሽዳኑ አዘክርዮ አዘክር ድንግል ሀበ መዘክር ዘኢረስዕ ነቶም ተዓተቅት ንዓና ከንታ ኢላህና ንሱ ዝብለኩም ኩሉ ገበሩ ስለዚህ ኸ ቅዱስ ዮሐንስ አቀዲመ ከምባጸንህ ኣብ ቀዳማይ መልእክቱ ምዕራፍ 5 ቁጽር 2 ንኣምላኽ ምስ ነፍቅሮ ትእዛዛቱን ምስ ንሕሉ ነቶም ውሉድ ኣምላኽ ከም ነፍቅሮም በዚ ኢና ንፈልጥ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካልኦት እዚኣ ከቦና ምስኣት ከይኮና ሰሚዓትኒ ቀዳማይ መልእክቲ ጴጥሮስ ምዕራፍ 5 ካብ ፍቅዲ 11 ዘላ هو እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ምስ ፀገብኩም ንሱ ፍጹማት ክገብረኩም ከጽንዓኩም ከበርታዓኩም ክስርተኩም እዩ ንዘለኣለም ንዑ ክብርን ስልጣንን ይሁን አሜን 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 هو ናብ ናይ ዘለኣለም ክብሪ ዝፀዋዓኩም ኣምላኽ ኩሉ ፀጋ እግዚአብሔር መስገን ቁሩብ ግዜ ሓሳረ መከራ ምስ ፀገብኩም እቶም ቅዱሳን ሓሳረ መከራ ዝፀግብዎ ንዓና ንድሕነትና እዩ ማለት እዩ ኣዴና ቅድስት ድንግል ማርያምስ ኣብዚ ምድሪ እዚ ጉልቲ ነበራ ርስቲ ነበራ ካልእ ዝለኒ ትብሎ ከም ሰብ ቅድስት ድንግል ማርያምስ ከምዚ ጎጂ ትዕርፈሉ ጎጂ ነይርዋ እውን ኣይተባህለን ማለት ልክዕ ከም ጎይታ ኢየሱስ ክርስቶስ ኣምዳ ዮሴፍ ነይራ ድሕሪ ስቕለት ከዓ ዮሃንስ ንገዝ ወሲድዋ ገዛ ዝበሃል እውን ኣይነበራን ማለት ስለዚ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ምስ ፀገብኩም ንሱ ከጽንዓኩም ክስርተኩም ክፍጽመኩም ቃል ህይወት የስምዓልና ዕልልታ ሓብትና ሓራይ ናብቲ ናይ መወዳእታ መደብና ክንሰግር ኢና ናይ መወዳእታ መደብና ናይ ሎሚ ካብዚ ናይ ሎሚ እዚ ተረድየ እዚ ተማሂረ ንብሎ ነገር ወይ ከዓ ካብዚ ናይ ሎሚ ዝነበረ እዚ ኣይተረዳእናን ንብሎ መረዲ ክንረኽበሉ ኣብዘን ክልተየነ እግዚአብሔር መስገን ሎሚ ናይ ግብረ ሐዋርያት መወዳእታና ጉባኤ ይዝኸውን ዘሎ ማለት እዩ ስለዚ እቲ ጽሑፍ ኣሎ እቲ መዓልታዊ ዝኸይድ ኣገልግሎት እውን ሪከርድ እንዳኾነ ስለ ዝኸይድ ደጋጊምና ክንሪኦ ኣብነት ከዓ ናይቲ ሐዋርያዊት ቤተክርስቲያን ሕጊ ሐዋርያት ቀኖና ሐዋርያት ትምህርተ ሐዋርያት ኣገልግሎት ሐዋርያት ክበሃል ከሎ ልክዕ ካብ በዚ ግብረ ሐዋርያት እንድሕር ከይድና ኣብቲ መስመር ናይ ጎይታና ኢየሱስ ክርስቶስ ኣብቲ መስመር ናይ መንፈስ ቅዱስ ኣለና ካብዚ ሐዋርያት ኣብ ግዜ ረህባኹን ኣብ ግዜ ፀበባ ዝተጠቕምዎ መገዲ እንድሕር ወፂና ግን ናብ ዘይተደልየ ሕንፍሽፍሽ ናብ ዘይተደልየ ዕንወት ንርእስናን ንመጓሰናን ስለ ንመርሕ ብጣዕሚ ጥንቃቐ ዘድልየ እሞ ናይ ጉባኤቲ ግዜ ኣብ ናይ ሎሚ እዚ ተማሂረ ካብ ናይ ሎሚ እዚ ተረድየ ንብሎ ወይ ከዓ እዚ ከዓ ኣይተረዳእንን ንብሎ ናይ ጉባኤቲ ግዜ ንጠቐመሉ
الرأي نلومي زتردعنا يو نخالوت أبنت كون نقلصو ويزي تردعنا خا ازي اي تردعنا نبلو انتلو اتقزي ناي قبائي ايو ምናልባት ካብቶም ሎሚ ዝረኣናዮ ማርእስታት ዝተፈጸሙ ማእሰርትን መግረፍትን ቁጽሪ ንኡስ ኣርእስቲ ትሽዓተ ዓሰራይ ስደት ኣገልገልትን ኣመንትን ርኢና 11 ኣብ ማእከል ኣገልገልትን ኣመንትን ዘጋጠሙ ባእስታትን ጸገማትን ኣቦታትና ሐዋርያት ከመይ ገይሮም ከም ዝፈትሕዎ መበል 12 ዝተዋህቡ መበል 13 ዝተዋህቡ መጠንቀቕታታት መበል 14 ከዓ ዝተፈጸሙ موتان ناي متنساء تأمرات زبلينا لو مشترينا مالت كاب جبر هاريات صماق ناي جبر هاريات مالت أنا حتى صار طلعتني أم مونغو متأنقطان تكسات سنتاي للي عليه وتسمع لنا أمونغو تكساسن متأنقطان انتاي في الليل متأنقطا قدم خونات زوهابي مالت نحاده نزي فلت أسب بزين تخيركا خمز خوني بزين تخيركا سلازي خمز خي تقبر تتنقق إلكا زوهابي مالت تكساس جن نايتز تجبره جيجا مخانو اتجيجا الرمن نخالاي نخيد جمن زوهابي مالت نابنت عبد وانجيل ماتيوس معرف شوعات تم حازل لي الالتهابتنا معرف شوعات هذا وانجيل ماتيوس معرف شوعاته قصر 10 حموشة سكن ببي بوشتم زمن تلو تخالو يومو أباقع تمثيلهم كاب زمواتهم حسوت نبيات تتنقعوا أصليه بفريقهم كتفلتوهم إخوهم كاب إشهدو فرويني ويس كاب تخرباس بلاسي أنتبئيو كومودين أو هجي كابتا تتنقق وتبليات هم تنققتها وسيا مالت اوكي حجي اقدمو كرد أنا من تقدمو بناتكا تمكرو زرا خيا نجر كمز خمزك خوني وي كمز علمو كاب كمز تتنقق بتمكرو زحلف سب بناتو جيجا غيرو نو كمز إلو اقدمو كيت مسأت غنتات مالت حجي تقساس جن نزتفصم ነገር ንኽእረምን ካልኣይ ነገር ንኸይድገምን ማለት እሺ ቃል ህይወት ተስማዕና ባልኩ አሜን አሜን ሁላህና ቃል ህይወት ይስማዕልና أبانا حنت حساب دخل بابزانا إللتا سبو أبانا እግዚአብሔር ይደግፍኩም دهان تتقسكوا تقيسكم عندكم متنققتان أمانغو متنققتان تقساتن انديلا دارغا تتقسات دارنا نمقصعتي زبصحي مالتيو بمنتا خمسولا دلياسي كندزي مايلي خافت كيدبل زي متنققتا علو صحف كاميرا علو مالتيو زيادة او خيد تتنقق زبل كنديك كيد كم زلكا
حبريت الله مالتيو انت دعا نتي إذا تنقلك كازلو 35 كتكي زقباكا 5 دحر كيت كاغن بدحري انت يالله مالتيو مقصعتي الله مالتي مو قرب انت عشمو بزن نبرون مسؤ كتحوزي لإما تنكيو بتعامي صبغت بونا ابتي داشبورد ناي مكينانا اتي نخدو زلنا غودنا كندي كم زخيد يحبرناي كندي نخيد كم زلنا ونحبرناي اذا حبريتازي متنققتاي مالتي كابتي كم زبونا بملاك السلام زغلصو كابتي فتنه اندحر سغيرنا بعلوتي تكنولوجي قيح زولع مالت سلازي قيح اندحر ولعو لعلي عقن تخيد لها نمقصعتي تدالو يمالت سلازي وين نمقصعتي تسقيلك خدقصليخا وي كاني نهرخا خدقنسيخا مالت سلازي اب نورمال ناخدنا خلنا نتي كند زمايل زغودنا زفقد زبل زلو متنققتا مالتي لعل عقن مسكنا قيح اندحر بريو كن تكساسي مالت سلازي كابزي تكساسون كنملس نخيلينا مالت كاون دزي تملشنا كن نابتا مقزفت تبلار استي ياتسغر مالت اب ግብረ ሐዋርያት ናይ መጠንቀቅታ ሪኢናይና ማቴዎስ 7:14 ኣብታ ናይ ተግሳጽ ትብል ቀዳማይ ጢሞቴዎስ ምዕራፍ 5 ቁጥሪ 20 መን የንብበለይ መጽሐፍ ዝሓዘ መጽሐፍ ዝሓዘ ኣለኹ ባ አራይ አንብበያ ዓብይ ተሐት ነቶም ኃጢአት ዝገብሩ ከዓ እቶም ካልኦት መንቲ ክፈርሁ ኣብ ቅድሚ ኩሎም ግን ሓዮም በጣም ጽቡቅ እጂ ነቶም ኃጢአት ዝገበሩ ኢሉ ማለት ነቶም ኃጢአት ዝገበሩ ኣብ ቅድሚ ሰብ ኃጢአት ገይሮም ንኻልኦቱን ክልክሙ ስለዝኽእሉ ነጢሞቴዎስ ነቲ ኤጲስቆጶስ እንታይ ብለሎ ነቶም ኃጢአት ዝገበሩን እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግን ሓዮም ብልማ ኣብ ቅድሚ ኩሉ ግን ሓዮም ሕጂ ናበይና ክንከይድ ናብታ መቅዘፍቲ ትብል ማለት እንድሕር ነዘን ክልተ እዚአን ሰጊርናየን ናብ መቅዘፍቲ ዝኸይድ ማለት ካብ ዝኸም ሰውረና እግዚአብሔር ኣብ ቀዳማይ ቆሮንቶስ ምዕራፍ 5 ምዕራፍ ቀዳማይ ቆሮንቶስ ምዕራፍ 5 ካብ 1 ክሳብ 5 ዘሎ መን የንብበልና ካብ 1 ክሳብ 5 ቀዳማይ ቆሮንቶስ ምዕራፍ 5 ካብ 1 ክሳብ 5 ማነ ደኻምበባ አራይ ረዘነት ሀብተና ምዕራፍ 5 ካብ ዲልኩም ምዕራፍ 5 ቀዳማይ ቆሮንቶስ ምዕራፍ 5 ካብ 1 ክሳብ 5 እሺ منزرنا بسرو كمو زمسله منزرناس ابتوم احزاب እኳ ዘይልቦ ማለት ሓደ ካባኻትኩም ነታ ሰበይቲ አቡኡ ከም ዘተወ يوريلكم الله مسناي زي خا تنفحكم اللهم امو اتي ازي ግብር ዚ ዝገበረ ካብ ማእኸልኩም እንት ፍረኸ ይልኩም ኮቶ አይገናሕኩም أنا جنا بسجاين روحوا كنسي بمنفس مساخاتكم إيه نسخاتكم منفس بسم قويتانا إيس كريستوس تأكيبنا خلنا بحيل قويتانا إيس كريستوس كمزي جبري منفس بتا معلتي قويتانا إيس كريستوس كدحنسي نتفقات سجوز نسيدان كوهاب كم مساخاتكم كوينة درو فريدة الله آمين سلقالاتو እግዚአብሔር ዝተመስገነ ይሁን ኣብ ክርስትና ምስኣተው ሰብ ቆሮንቶስ ኣብ አህዛብ እኳ ዘይግበር ኢሉ ማለት ኣብ አህዛብ እኳ ዘይግበር ነውሪ ማለት መሰዲኡ ዘይግባእ ነገር ዝፈጸመ ሰብ ከም ዘሎ ሞኻዝ እንዳፈለጡ ኻኒ ዓገብ ከይብሉ
توم مراحتكم توم بيتسابكم فتوتكم عجب كيبلو خاني عجب ايبولن تراي زيبلس ايغوهاين ون نور تفصي ميلمس ايغوهاين ሐዋርያ ቅዱስ ጳውሎስ ግን በት ዝገለጸሉ መንፈስ እንታይ ዝብል አነ ግን አይሉ ብስጋይ ርሑቅ ክንሰይ ብመንፈሰይ ምሳኻትኩም እየ ንስኻትኩምን መንፈሰይን ብስም ጎይታ ኢየሱስ ክርስቶስ ተአኪብና ኾሎና በኃይል ጎይታና ኢየሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታ ኢየሱስ ምእንቲ ክድሕንሲ ንጥፍኣት ስጉ ንሰይጣን ክውሃብ ምሳኻትኩም ኮይነ ድሮ ፈሪደ ኣለኹ ስለ ቃላቱ እግዚአብሔር ዝተመስገነ ይስኹ ስለዚ ደረጃ መጠንቀቅታን ተግሳጽን መቅዘፍትን ኢና ክንርፀን ኢሕና እግዚአብሔር ካብ ዝኸምዝ ሰውረና ኩልኹም አገልግለትኩም ነዚ ቅዱስ ቤተ ክርስቲያን ትህቦ ግዜኹም አዋሃይኩም ብጥብዓት ትከታተልዎ ዘምሰኹም እግዚአብሔር ሴተ ጻድቃን አስበትፍታ ንኽፈልኩም ሓራይ መምህር ሳራ ይትከናል አቦይ መርጌታ ኣብቲ ናይ ምፍልላይ ኣንቶይ ከማን ሎ ጽቡቅ ገይሩ ኣብሪህዎ ነይሩ ግን ሓንቲ ተብለኒ እቲ ምፍልላይ ኩነታት ሲ ሃንሳብ ካብ ካልኦት ዝጥቀሙሎም ነቲ ኩነታት ከበላሹ ኢሎም ዝጥቀሙሎም ሰባት ክህሉ ከሎ ከተረዳድኦም ትኽእሎም ሰባት እውን ከይህሉ ዝኽእልሉ ኩነታት ይህሉ እሺ እንታይ ትገብር ሓቢልኩም ረዳኹምስ እግዚአብሔር መስገን እንታይ እዮም ገይሮም ኣቦታትና ሐዋርያት እዛ 15:24 ድሕሪና ሐዋርያት ዘይኣዘዝዎም ምስ ሐዋርያት ዘይነበሩ ሰባት እንደዘይ ተገዚርኩም ኣይትድሕኑን ኢኹም ሕጊ ኣይሁድ ክትፍጽሙ ኢለኹም ኢሎም ነቲ ማሕበር ዕገር ገይሮሞ ማለት ሕጂ ኣቦታትና ሐዋርያት ሕጋዊ ኣኼባ ገይሮም ነቶም ከምኡ ዝገበሩ ናይ ፀውዕዎምን ኣዘራረብዎምን ምክንያቱ እሱ ካልእ ኣርእስቲ እዩ እቲ ዝድለ ዘሎ እታ ማሕበር እቲ ህዝቢ ኣምላኽ ብሰላም ክቕፅል እንተደኣ ኮይኑ ንሳቶም ግን ነቲ ኩነታት ኣጽኒዖም በዓልመን እንታይ ከም ዝገበሩ ንኹሉ ብመንፈስ ኣምላኽ ኣጽኒዖም ከምዚ ዝመሰሉ ንሕና ዘይኣዘዝናዮም ገለ ኻባታትና መፅኦም ክትግዘሩን ሕጊ ክሕሉን ኢሎም ብቃልዎም ከምዝሃወኹምን ንልብኹም ከምዝዕገርገሩን ስለዝሰማዕና ነዚ ደብዳቤ እዚ ንፅሕፈልኩም ኣለና ስለዚ እዝን ግበሩ ኢሎም ነቲ መፍትሒ ስለዚ ኮነ ኢሉ እግዚአብሔር ዘይጥቀመሉ ንዕግርግር ወይ ንኻልእ ህውከት ዝመጽእ ንሱ ብጎኒ ይጸንሕ እቲ ሽግር ብኸመይ ይፍታሕ እታ ቀንዲ ርእስቲ ማለት ምናልባት ተረድየ እያ እንተልየ ማለት ወአቦይ መርጌታ ጽቡቅ ኣለኹም እግዚአብሔር ይመስገን ሓራይ ዝኸበርኩም ህዝቢ እግዚአብሔር ግዜና ይቃረባሉ ኣቦና ኣቦይ መልአከ ሰላም ኣቦይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ከዓጽወልና ነቦና ነቦይ መልአከ ሰላም ብኽብሪ ናብ ኣውደ ምህረት ዕድም ራይ ኣቦና ቃለ ህይወት يسمعلنا زمن አገልግሎትኩም ይባርክ ዘመርክልና መዝሙር ሓፍትና ትምኒት ከምውን ኩልኩም ኣሕዋት ኣሓት ነታ መዝሙር ዝኸውን ጥቕስታት ከምውን ካብ ዝኽንመሃሮ ዘምሰና እዚ ተረዲኤ እዚ ፈሊጠ እዚ ድማ ኣስተንቲነ ኢልኩም ኢልክን ሓሳብኩም ብጥቕሲ በቃል ኣምላኽ ክትገልጹ ዘምሰኹም ኩልኽን እግዚአብሔር ዘመን አገልግሎትኩም ይባርክ አገልግሎትኩም ድማ እግዚአብሔር ይቀበል ኣብታ ዝተፈጸሙ ማእሰርትን መግረፍትን ትብል ምዕራፍ 16 እግዚአብሔር ሲ ኣብ ዝኾነ ቦታ ኣብ ዝኾነ ግዜ ኣብ ዝኾነ ኩነታት ድማ ክብሩ ዝገልጸሉ ስልጣኑ ድማ ዘሪአሉ ኩሉ ግዜ ኣለዎ እቶም ናይ እግዚአብሔር ሰባት
ጳውሎስን ሲላስን ነተሐላው እስራት አጽኒዑ ክሕልዎም እዮም አዚዞሞ እሱ ድማ ነቲ ትእዛዝ ተቀቢሉ ናብ ውሽጢ የእቲ ድማ አእጋሮም ኣብቲ ከቢድ ጉንዲ አጽኒዑ አሲርዎም ግን አእጋሮም እምበር ሕልንኦም መንፈሶም እምነቶም ናይቲ ምክንያት ተኣሲሮምሉ ዘለው ጎይታ ምስኡ ዘለዎም ርክብ ግና ኣይተኣስረን አእጋሮም ኣብቲ ጉንዲ ተኣሲሮም ከለው ግና ፍርቂ ለይቲ ምስኮነ እንታይ ገበሩ እዩ ዝብለና ብዜማ ንኣምላኽ አመስገኑ ለመኑ እውን እቶም እስራት ከዓ ይሰምዕዎም ነበሩ ክብሪ ንኣምላኽ ይኹን ኣብ ጽኑዕ ማእሰርቲ ኣብ ጽኑዕ ቤት ማእሰርቲ ተሊኻ መቃውሕ ከቢድካ ሰንሰለት ድማ ደሳቅየካ እንተደኣ ኮይኑ ናብ ሰበ ስልጣን እንደኺዱ ላይ ጠበቃው ፍለይ ላይ አውጾ ላይ ብገንዘብ ዝከኣል ተኮይኑ እውን ብገንዘብ ገርኩም ካብዚ ዘለኽዎ አውጾኒ አጋላግሉኒ እዩ ናይ ዓለምና ወይ ድማ ናይ ሰብ ሲላስን ጳውሎስን ግና ብዜማ የመስግኑ ነይሮም ይልምኑ ድማ ነይሮም እቶም እስራት ድማ ይሰምዕዎም ነበሩ ታይ ክብል ኢለ ዝኾነ ነገር ከጋጥመና ከሎ ሓይሊ ጸሎት ነቲ ዘጋጥመና ድማ ፍቃድካ ይኹን ኢልና ብምስጋና ተቀቢልና ከልዕለልና ድማ ስልዩ ክንጽሊ ከለና እግዚአብሔር ከልዕሎ ይኽእል እዩ ነቲ ተኣሲሮምሉ ዘለው ምክንያት ብምስጋና ተቀቢሎም ዘሚሮም ለሚኖም ብድንገት ድማ ብሓይሊ ጸሎት ብሓይሊ ምስጋና እቲ ማዓፁ ቤት ማእሰርቲ ድማ ክሳዕ ዝናወፅ ብርቱዕ ድማ ምንድቅዳቅ ምድሪ ኮይኑ ብኡብኡ ከዓ ኩሉ እቲ ማዓፁ ተኸፍተ ናይ ኩላቶም መቃውሕ እውን ተፈትሐ ክብሪ ንኣምላኽ ይኹን ብመፍትሕ ኣይኮነን እቲ ብልኮቶ ብጽኑዕ ብመፍትሕ ተዓፂ ዝነበረ ማዕፆ ቤት ማእሰርቲ ብናይ ጸሎት መፍትሕ ብናይ ምስጋና መፍትሕ እዩ እቲ ማዕፁ ቤት ማእሰርቲ ተኸፊቱ ኩሉ ዝተዓፅወና ነገር ኩሉ ዝኸበደና ነገር ድማ ብምስጋና ብጸሎት ክፍታሕ ክስገር ከም ዝከኣል ድማ ካብዚ ንምሃር ማለት እዩ እቲ ካልኣይ ድማ ናይ ኩላቶም መቃውሕ እውን ተፈትሐ እዩ ዝብል ናይቶም ክልተ ጳውሎስን ሲላስን ናይቶም ዝዘመሩን ዝለመኑን ጥራሕ ኣይኮነን ናይ ኩሎም ኣብ ጳውሎስን ኣብ ሲላስን ሓዲሩ እግዚአብሔር ናይቶም ናይ ኩሎም ኣብቲ ቤት ማእሰርቲ ነፍሲ ዝቀተለ ነይሩ ክኸውን ይኽእል ብዙሓት ከም ዝነበሩ ጥራሕ ይነግረና ግን ገገበኖም ከቢድን ቀሊልን ገበን ዝገበሩ እዮም ተኣሲሮም ነይሮም ግን በዞም ናይ ክልተ ሰብ ጸሎት ምስጋና ግን ናይ ኩሎም
بيت أسرات مقاوحهم تفتحوا قرمي نا أملاخنا نقر بأسرات سن أسرات بتحوا بأسرات سن أسرات فتحوا بأسرات سي نأسرات بيت معص بيت ما أسرتي كفيت اللهم كبري نأملاخ يكون إتي زلع على نايب أولسن ناي سلاسن أبيت ما أسرتي مئتاو إلى أنا زحاسبه انتاي ينتدعيلنا نتزيد حنه حلاو أسرات زنبرة نعوه كدحن يو أجزي أبيهر نسلاسن نبقاولسن وتم كابتم أسراتون من البات أيتزرزر نمبر بدحريو زعمنو ناب أملاخهم زقربون كله يخليهم جن قدامي إتي حلاو أسرات سي مچم أولسن سلاسن كدان أسرات تنيرو كدانهم كمتم أسرات ينورز خون زلوا فلوي نجر مرأياسي أي نبرو من يسون كابتم أسرات زخدن وديو أسرات زمقب وديو أسرات زقص علوديو مقصعتهم كدانهم دي كل نجر نعتاتهم يمثلون نرو كما يقولوا إيو كاب تم مخنياتو تم نايتم كلهم أسرات مقاوح كم تفتحه كلهم دما وتم عصر تخفت لهم دما كم زوجيو جن كما يقولوا إذا حلاو أسرات ني أولسن نسيلاسن طرح زسجد اللهم كما يقولوا نبأولسن نسيلاسن طرح قويتوتي ما انت خد حنسي انتاي كجبر يقبعني زبالهم إزيابي هري قال يصلوا تم كالات أسرات جبنهم كلهم يخلي إخليو إزهم سبات زياتهم أولسن سلاسن جنا جبن أين برامن سجد اللهم قويتوتي نخد حنسي انتاي كجبر يقبعني دما بلوم مغنياتو زي دحنت نفسي أني راتو زي تتأمكت نفسي أني راتو تأمكت كريستنا زي تقبلت نفسي أني راتو ساتهم دما انت أمي لما نستغان بيتسب كان كدو حنسي بقويتانا إيسوس إيمان إلى ما كبرنا أملاخ يخون أما انتاي كبلي لئي قدامي እግዚአብሔር ነዚኦም ናብ ቤት ማእሰር ተዘእተዎም ነዛ ስድራ ቤት እዚኣ ክድሕን ካልኣይ ካብቶም እሱራት እውን ብዙሓት ዝድሓኑ ኩሉ ይኽእሉ እዮም ዝያዳ ድማ ንዓና እዚ ዓለም ብተፈላለየ ነገር ቤት ማእሰርቲ ትኾነትና እዚ ዓለም ብተፈላለየ ነገር ኣሲራህና እንተላ ብዜማ ብምስጋና بصلوات بالمناجنا كم مأسر حتيات كم مأسر علم كنفتح كم النخل أستنتينه بزح جزية تنبون ديخا جن مملشوا قال أملاك كل جزية حد شمو زي سلا زستنتن كويه قال أيتي دما حسر بيلئه أبتانا مودة أبونا تفتح موتان نايم تنسى قبلنا كلو إتي أوتي قز سمو قبستي أبزي أبك أمتو زي قبائي تقمت إلهم حقي بعلقاتهم سو سأنتنك أبزيحو أفنسترا أب مسكوت كوفايت بلنيخا جن حنتنا قرية دما أبزي أتمهيري نعنا نعقل قلت مالتيو أبتا قصري شوعتن قصري تشعتن سي تا قصري شوعتن بقدامي تمعلت سمون انقراخ كنقرس تأكبنا خلنا باولوس نصبحيتو كبقس حاسبوس يزاربو من بره زاربو أدما كسع فرق إليتي أنوحي
أبتا قطر تشعت دما باولوس زرباو مسنو حقا دك أسكبيدو كابسا دسيت دربي ناب تحتاي ودقة ميتو دما العلو تاي خوست الدليل كمان نعنا نزم أقل دما أبزخنا كستاينا كان نوح كان زي بلنا أمت مؤمنانا كنفلت كم زلنا ولا كوا أفنسترا كوفيلكم تدي سمعهمنا أبت منبر كوفيلكم انت دكسكم كم زي أوتياكوس وديكم لكم مالتي زدما نحنا دما كنزارب دي خنمهر كلنا كمال لهم قصكم بخامكم اتم أقل تونسي كنا فلت بخام ترينا دما ملأختنا كان حتسرسي نعناون عباي تمرتئة نتدك إسل صدفت رح ديكونا أبزي مقامت يخوفيلوس كنبلسي كم زدكس كم زتاخسوين هواريا باولوسون زربو أسلزن وحي خبليات زربا يكونن قال أملاخي قل نخل دما عقن اللو كبلي لأمو زيادة أبزياء موسيقتات اللاتكم أبناون أبناكوا قمت فلتيكم كاوخم كنمهرون تسفى نقبرينا مو من البات توساقت اللياتكم حراي كم تغينقن بسألتكن عصو نايب حكي أبقبر هواريات أسران شمانتن معراف راح بمعرافو أسران شمانتن شمون غيرنا مالتيو أبز حج دما سماق زبهال دماني دارقا خلت ورحي غيرنا ألنا مالتي ما بزوح تماهيرنا بزوحنا أقل قلتنا بزوح دماني هواتنا زخون وسيدنا أصنعنا تماهيرنا خنكون دما تسفى أقبر من البات أبونا توساقت لكم صبو كم تغني نافتا صلت مع صوهم كي أبلبنا يحضر ربنا زوستخل لي باللينا أبلبنا يحرق عليه وتسمع لنا حراي ما نقرأ مقدي دما بسنبت أوجنا نيرنا صباح نزا تمس نزا تودع زن لعمت زيابيهرا جميرو زفت سمنا بمسقانا خنفانوا نزانا أتوا زلنا حدش عمد دما بمسقانا بصولت كنقبلا عمتنا تكون نحنا خنتقملا بمنفس كنعبيلا زيادة نايجي أبيهر أملاخ سبات متخون كنلا نزا عمت بصولت كنقبلا صباح مشت كابس عيش الدشتة كنتي ربع نقبره صولة مهللا على النمو بتم عملنا مسينا كاب شدشتة سابت الشعتة نصبحيتو سنبس سلازغونة نقوهم تنس سلازغونا تم عملنا مسينا أبتي نايم هللا صولة كنساتف بيت كريستيان تعدمنا الله سلخلو زيابير أملاخنا مسكانا يبصحيو رايما حنساب كلنا نصلوت حف نبل ميتهم ذلهم أبوشي أبونا سمعهم أمديهم ميتيهم زلهم أبونا تسمعنا أنت لهم ميتيهم زلهم ما يتسمعنا لهم فيديو خاتفي لهم وزيهم الله مسلم وسيم الله
ሓንቲ መዝሙር ካብ ጉባኤ ቦና ክሳብ ዝምለስ ማነ ደኸዝምር ኣቦና አንተይ ቀሪበያ ነይረ ቀራይ መዓዛ ቅዱሳን ቀራይ ጽቡቕ ክብርን ኣምላኽ ይኹን አሜን ኦ ክብሪ ዝግባአካ ክብሪ ዝግባአካ ስብሓት ስማብን ወልድ መንፈስ ቅዱስን ሓደ ኣምላኽ ኣሜን ኦ ክብሪ ዝግባአካ ክብሪ ኦ ስብሓት ዝግባአካ ስብሓት ካብ መዓሙቕ ልብና ንስዋልካ ምስጋና ቀጽል መዓዛ ቅዱሳን ቀጽል ወይ ከይሕዘኩም በሓረ ኦ ክብሪ ዝግባአካ ክብሪ ኦ ስብሓት ዝግባአካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ይቋርጽነ ንኣምልኾ ማዕበል ጥዑም ዝማሬ ንዓልዕል በል ናህና ደቅኻ ንውሽ ክብርኻ እቲ ዝሃብካና ኣስነቕርቦ ንዓኻ እቲ ዝሃብካና ኣስነቕርቦ ንዓኻ ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ገና መሰንቆ ከበሮ ኣልዒልና እቶም ዘስመሩኻ እንሆ ተሰሊፍና መንፈስና ይስወር ጾምና ኣፍሊጥካ ፀዊዕናይ ንፀግቦ ነቲ ጥዑም ስምካ ፀዊዕናይ ንፀግቦ ነቲ ጥዑም ስምካ ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ንዓኻ ዝበቅዕ እኳ ተዘይኮነ ሰናይ ኩላትና ስቡሕ እንዳበለ ካልእ ንብሎ የለን ንስዩ ዓቕምና መስዋእቲ ልብና ስበሮ ጎይታና መስዋእቲ ልብና ተቐበል ምስጋና ኦ ክብሪ ዝግባእካ ክብሪ ኦ ስብሓት ዝግባእካ ስብሓት ካብ መዓሙቕ ልብና ምስዋልካ ምስጋና ካብ መዓሙቕ ልብና ምስዋልካ ምስጋና ክብሪ ምስጋና ንመድኃኔዓለም ይኹን እግዚአብሔር አሜን አሜን ቃለ ሕይወት የስማዓልና መዓዛ ቅዱሳን በሃንደበት ተዳሊ ኸጸንሕኪ ከምዚ ምቕራብ ከዓ ካብ ላዕሊ እሞ ዘመን ኣገልግሎት ኪባርኽ እግዚአብሔር አሜን ኦ ክብሪ ዝግባአካ ክብሪ ኦ ስብሓት ዝግባአካ ስብሓት ካብ መዓሙቕ ልብና ንቕርበልካ ኣለና ምስጋና ዝብል ቀሲልና ክንርአን ምእንቲ ምስ ዘለና ግዜ ኣብ ራእየ ዮሃንስ ምዕራፍ 5 ካብ 11 ክሳብ 14 ዕብራውያን 13 ቁፅሪ 15 ንስሙ ዝእመና ናይ ምስጋና መስዋዕቲ ነቕርበሉ ኣትብልታ ዕብራውያን ራእየ ዮሃንስ ክደግማይ ሓደ ግዜ ራእየ ዮሃንስ 5 11 ክሳብ 14 ዕብራውያን 13 ቁፅሪ 15 ኣቦና እንኳዕ ብሰላም መጻኹም ክሳብ ትምለሱና ውፅያትኩም ስለ ዝጸንሕት ክሳብ ትምለሱና ኢና መዝሙር ጸኒሕና ናባኹም ኣቦና ራይ ክብርን ምስጋናና ኣምላኽ ይኹን ተንኪዩ ሓፍትና ማእዛ ዝማሬ መላእኽቲ የስማዕልና ክዝምርልየ ብርኪ ይቕረታ ውፅያትኒ ኣወፀኒሓ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ምንት ሰላም ጽለ ጸሎት ከም በሐድሽ ኩሉን እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ምንት ሰላም ዝሓንትን ልዕሊ ኩሉ ዝኾነት
ቅድስ ቤተ ክርስቲያን ልምን ኣለና ብልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምንቲ ሰላም ጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፋድኽናና እምበር ኣብ ፈተና ይተእትወልና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ፀባት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረከርስኹም ብርኹም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ክሰሪየልና ናብ ፍትወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን ወንኩሉ ትሕዚ እግዚኣብሔር ንምለካ ንማለካን ኣለና ንጉስ ሰላም ሰላም ሃበልና ኩሉ ይብካና ከመ እግዚኣብሔር ኣጥርየና ጸጋኻ ናፍሰልና ብጀካ ንፈልጥ ባዕዳ ኣብነኺብልና ቅዱስ ስምካ ንሰምን ንጽውዖና ኣለና ኣብ ሰማያት ዘለኻ ንስኻ ሰላም ካብ ነፍሲ ኩልና ኣሕድር ኣብዚ ዓለም ዝንባርና ሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ ሞካይንታ ዛብካ ምኽራብ ኣብ ምእታውናን ምፅዓናን ዘሎ ጉራውትናን ብኩሉ ሰላም ሓልዎም ብውድኦም ብቑንዑን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ وحياونات كنركبن بكرساس مسؤولش منفس قدسن مسغانان صنعاتن بو زلك علم كل ساعه نزل علم امين قدوس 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 እግዚአብሔር አምላኽና ነበርካ ዘለኻ ዘለዓለም ድማ ትነብር ከምስራቅ ሳም ዓረብ ካብ ሰሜን ክሳዕ ደቡብ ስምካን ዘለዓለም ዓለም ተመስክነ ይኹን ስለ ጸንሐና ጉባኤ ድማ ነመስክነካ ጉባኤ ቅዱሳን ግበረልና ሰውያ ምስተማብ ሰማይ ዘለው ጉባኤ ቅዱሳን ደጸምብር ግበረልና ዓመት ጀሚርና ዓመት ክንወድ ገርካና ኣኸሞ ተመስከን ዝናኣትዎ ዘለና ዓመት ድማ ኣብዛ ዓመት ዘጉደልና ይኹን ምላአሉ ዘይገበርና ይኹን ገብረሉ ዘይተዓዘዝና ይኹን እዘዘሉ ዘይፈጸምና ድማ ክንፍጽመሉ ንስኻ ሓግዘና ንቁጽሪ ዘይኮነስ እንታይ ደኣ ክንጥቀመሉ ትግዜ ዘይኮነ ክትጥቀመልናስ ንሕና እንተ ግዜ ክንጥቀመሉ ዝያዳ ኩሉ بحسابنا تلويتنا وشتنا حدثنا مقدد حنات مقدد نسحاء نحزلو عمت قبرلنا زغلو بعالمنا زلو حماء نقير تقنتي تدما سلام زمسألو عمت قبرلنا نحنا دما سلام زمس سرح نسرح سلام زمس تقبار كنقبر دما نسخار دعنا أب حمام نزلو فوصلنا أب حزن زلو صاننا علنا تجنقهم زلو رهولهم طميم صميم زلو نسعيهم بسقام نفس تاثر تحيم فحز ولد ما أكبهم ولدنا يم كلهم بارخلنا وفيرم زلو دحن يتولنا قشم زلو دحن ملسلنا زحات اللو قال أملاك سمعنا دليو سمع لبوتا زسمعوهم سباد دسعنمو كم زنعنا كلنا قر كفيت كالنا زلخا نتهم زي بلهم دما خمز ما أدي هو منفسه قبا يكفت اللهم قدس الجابير أملخنا سلا كل تمسجن صومنا باريكا قدسكا برهان الدتك بدحنا سلامة بصحنا بسانا وعلكا أخانا مسكنك بسانا تحضر دمان معقبك بناي دينا قدس رنجل مريم مالاد النت بناي ملاك تراد النت بناي نبياتنا هورياتنا صاركان سمايتاتن صلاتي تفلينا كم تنهاريات زمهار كايم أب سمايات نبر ربنا نبلنا نسوعك لنا سمكاي قدس منقصات مسح فقد كانت أب سمايكم دمام دريكون عليت انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أمسانا ندقلنا كوكفال احنا نمبر فتنا يتتونا منقصين حيلين كبر نزل عالمنات كإما أمين وزتي مريم بناي قدس جبريل ملا سلام تا سلام لك الله بحلنا غدن قليخي بسقاخون تنقليخي أدى إجابير صوات قويتا سراوي سلام لك الله السرقان السبرختي خي فركر سفمرخي وملتس أجاد جابير مساقي وفست دسولك حتياتنا خسريلنا نفتو الدقيس كرسس من تانا محرت لمن لنا أمين يفتح ويشرك جنام لكن مدانيس كرسس كاني كنا سريات أردم ساسي أبا سول لبرك ساتي برهان أنتم أويا كنات وأويا كنات وران سارقس أنا ببسمكم كن فتانا ونصحنا يرسين سكلوان سماء زيو مهار النكسس مال عصر تغلته زيو مهار النكسس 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 بزحلفه محرنا بزمص حلونا بعف المنفس قدس وانت اجزتنا مريم مهار النكسس مال عصر تغلته
بنت اجزتنا مريم هرنكسس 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 صقا غويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለናዮ ቦታን ቅፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሐዮ ዘመን ኩልኩም ዘመን አገልግሎትኩም ድማ ይባርኽ ናይ ፅባሕ ሰባት ትግበረልና ብሩኽ ደይ ትግበረልና አሜን አሜን ቃለ ሕይወት ተስማዓልና ቦታትና ኩልኩም ድሓን ሕደሩ ብሩኽ ምሸት ብሩኽ ደይ ትንኩልና አሜን ሁላና እግዚአብሔር ዝተመስገነ ይሁን ስለ ዝነበረና ናይ ትምህርቲ ጊዜ ቃለ ሕይወት የስማዓልና ቦታትና ብሩኽ ለይቲ አሜን ድሓን ሕደሩ ሰላም ለይቲ ሰላም ለይቲ ኩልኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ኣብዘ ዘለኹም ኾንኩም ማለት ኣብ ኩሉ ኩርናዓት ዓለም ብኣንቃዕድዎን ብጥብዓትን ግዜኹም ኣወሃሂድኩም ክትከታተልዎ ዘምስኹም ቅድስት ቤተ ክርስቲያን እሴተ ጻድቃን ኣስበትሁታን ይኽፈልኩም ትብል ከምቲ ክሳብ ሕጂ ብድሓነ ሰላም ዓቂቡ ናብዚ ቅዱስ ጉባኤ ክንራኸብ ዝፈቀደልና ንዝመፅእ ጉባኤና ብድሓነ ሰላም ዓቂቡ بحبرت بهدات كنراخب نا እግዚአብሔር ቅዱስ ፍቃድ ይሁነልና ሰላም ሕደሩ بسلام يرخبنا አሜን ብሩኽ ምሸት ኩልኩም آمين